ሰላም ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪቃ ቲቪ፣ ከመይ ቀኒኹም? ንሎሚ ክልተ ኣጋይሽ ቀሪበ ኣለኹ። ኣባላት ሃንደሳ እዮም ንሳቶም ከኣ። ኣብ መንደፈራ ኮይና ኢና ከኣ ነካይዶ ዘለና። እንታይ ዝበሃል እዚ ሆቴል? መረብ። መረብ ሆቴል ትበሃል። ኣብ መንደፈራ ኮይና ኢና ነካይዶ ዘለና። ስለዚ ክትከታተሉና ብኽብሪ ዕድመኩም። ናብቶም ኣጋይሸይ ከሕልፈኩም እየ። ብመን ክጅምር? ድሕሪ ባይታ ናቶም ዳዊት ብኣኻ ክጅምር እየ። ሙሉእ ስምካ፣ ካበይ ወፂኻ? ብኣኻ ክጅምር። ኣነ ሙሉእ ስመይ ድምፅኻ ናብኡ። ዳዊት ገብረስላሴ ይበሃል። ኣብ 1965 ኣብ ኣስመራ ኣብ ሓዝሓዝ ካምቦ ዓጂብ፣ ካምቦ ፖሊስ ተወሊደ። ካብኡ ድማ ካብቲ ካምቦ ወፂና ከባቢ ሓወልቲ እቕመጥ ነይረ፣ ምስ ስድራ ቤተይ ማለት እዩ። ካብ ኣዚለ ቀዳማይ ኣብ ቅዱስ ተክለ ሃይማኖት ወይ እንዳ ኣባታችን ንብሎ ዝነበርና ኣብኡ ተማሂረ። ካብኡ ኣብ ካልኣይን ሳልሳይን ኣብ ቅዱስ እስጢፋኖስ፣ እንዳ መምህር እስጢፋኖስ ዝበሃል ኣብኡ ተማሂረ። ግን ኣብ መንጎ ኣብ ፍርቂ ናይ ሳልሳይ ክፍሊ ቤት ትምህርቲ ጀግኖች ንደቂ ፖሊስ ኢሉ ዝተሰርሐ ኣብ ኣባ ሚቻል ማጋልያኖ ስለ ዝመፀ ኣብ 1972 ማለት እዩ። ኣብኡ ትምህርቲ ኣቲና፣ ኣብኡ ቀፂለ ሳልሳይ፣ ራብዓይ፣ ከምኡ ናብ ሓምሻይ መፋርቕ ዕግርግር ናይ ኣስመራ መፂኡ። እዚ መዓስ ዓመተ ምህረት እዩ? 75። ኦኬ። ዕግርግር ናይ ኣስመራ ምስ መፀ ኩሉ ሰብ ድማ ነናብ ዓዱ ከይዱ ነይሩ። ንሕና እውን ናብ ዓድና፣ ዓዲ ባሪ መንደፈራ መፂና። ኣብኡ ዓዲ ባሪ ደሓን እዩ። ዓዲ ባሪ ከተማ ስለ ዝኾነ ምስ መንደፈራ ንዝኾነ ይኹን ፀገም ኣይነበሮን። ንትምህርቲ ይኹን ንኻልእ ኣብኡ ከለና ቀፂልና ማለት እዩ። ኣይተመለስናን። እቲ ናይ ኣስመራ ኩነታት ስለ ዝቐፀለ እቲ መቕተልቲ ማሕረድቲ ኣይከድናን ኣብኡ ከለና። ካብኡ ካብ ሓምሻይ ክፍሊ ክሳብ 10ይ ኣብ 1982 ኣብ ምጅማር ሻድሻይ ወራር ዝነበረሉ ሳን ጆርጆ መሃር። ካብ ሳን ጆርጆ ሽዑ ኣብ 1982 ኣብ ወርሒ 2 ድዩ ኣቢሉ ንሜዳ ወፂኡ። ኦኬ። ልኡል፣ እስኪ ናባኻ ሙሉእ ስምካ፣ መዓስ ወፂኻ፣ ኣበይ ተማሂርካ፣ ኣበይ ተወሊድካ? ኦኬ፣ ኣነ ልኡል ኣስረስ ነጋሽ ይበሃል። ኣብ 1961 ብፈረንጂ ማለት እዩ ተወሊደ። እንዳውቲ ዓብየ በድሪ። ምስ ስድራ ቤት ዓዲ ባሪ ተወሊደ፣ ዓዲ ባሪ ዓብየ። መንደፈራ፣ ጣዕሚ መንደፈራ ማለት ዓዲ ባሪ። ቁሩብ ድምፂ ወስኽ ኣብል ልኡል። ኣነ ትምህርቲ ደረጃ ምስ ኣኸልኩ ከዓ ኣብ ቲቦ ጀሚረ፣ ቲቦ ዝበሃል ቤት ትምህርቲ። ኣብኡ ክሳብ ራብዓይ ክፍሊ፣ ኣብኡ ዕግርግር ኮይኑ ኣብ መንጎ 2 ዓመት ኣቋሪፀ ነይረ። ቀፂለ ሻውዓይን ሻሙናይን እንዳባድረ ዝበሃል ትምህርቲ። ቀፂለ ከዓ ኣብ ሳን ጆርጆ ንሓደ ዓመት ዝተምሃርኩ። እዚ ከም ዝብሎ ዝፀንሐ ዳዊት ሜዳ ንጉዳይ ሃገራዊ ጉዳይ ወይ ንሜዳ ወፂና ማለት እዩ። እዚ እቲ መስፈርት። ዝኾነ ክስተን ብሓደ ኢኹም ወፂእኩም? ብሓደ ኢና ወፂና። ዳዊት ጥራይ ዘይኮነ ሽዱሽተ ሰባት ኢና ወፂና ብሓንሳብ። እቶም ኣርባዕተ መሃንድሳት ወፂና፣ እቶም ክልተ ሓይልታት ወፂኦም ማለት እዩ። ጥቀሱ ኣስማቶም። ኣስማቶም ኣነ ዳዊት፣ ሓደ ሓወይ ሳሙኤል ኣስረስ፣ ቶማስ ልብሰ፣ ፍስሃ ሃይለ፣ ዳዊት ኪዳነ፣ ኪዳነ ብሓንሳብ ወፂና። ኣለዉ ዶ ኩሎም ሕጂ? ዳዊት ኪዳነ፣ ፍስሃ ሃይለ ተሰዊኦም እዮም። ዳዊት ኣሎ፣ ቶማስ ኣሎ፣ ሓወይ እውን ኣሎ፣ ሳሙኤል። ኦኬ። ኣርባዕተ ኣለኹም። ኣርባዕተ ኣለኹም። ተሰዊኦም እዮም። ታዕሊም ኣበይ ተዓሊምኩም? ታዕሊም ሻድሻይ ወራር ስለ ዝነበረ ነዳዊ ኢና፣ ስለዚ ኣይኮነን። ለይቶ ወፂና ነርና። ፀላኢ ግን የዕገርግር ስለ ዝነበረ፣ ተፈሊጡ ቦታ ንሓልሓል ምስ መፃና፣ ሓልሓል ጌርና ንዛራ መፂና። ተዘራሪብና ሓሳብ ኣቲና። ኣብ ሓሳብ ናይ ክልተ ሰሙን ኢና ተዓሊምና፣ ምስ ዝነበረ ኩነታት ናይ ክልተ ሰሙን ተዓሊምና። ኦኬ። ኣጋጣሚ ንሕና ሃንደሳ ኣርባዕተ ኢና ተወዚዕና። ከምዚ። ሕጂ፣ ኣብ ሃንደሳ ተወዛዕኹም? ሃንደሳ ተወዛዕና፣ ኣነ ዳዊት፣ ቶማስ፣ ፍስሃ ሃይለ። ወዲ ሃይለ። ወዲ ሃይለ። ኦኬ፣ ዳዊት፣ ናባኻ ክመጽእ። ኣብ ሃንደሳ ክትኣትዉ ከለኹም፣ መጀመርታ ትኣትውሉ ሃንደሳ ቀሊል ኣይኮነን። ናይ ሃንደሳ ስራሕ ከቢድ እዩ። ብኸመይ ተቐቢልኩም? እንታይ እንታይ ጌርኩም? ክንደይ ወርሒ ተማሂርኩም ብዛዕባ ናይ ሃንደሳ ዝምልከት? ሕጂ ኣብቲ ሃንደሳ ኢና ንኣቱ ዘለና ማለት እዩ። ኣብኡ እስኪ ቁሩብ። ሕጂ መጀመርታ ካብቲ ዝነበርናዮ ታዕሊም ትሽዓተ ሰብ ንሃንደሳ ተመዲቡ። እዋ። ኣብዚኦም ትሽዓተ ሰብ ኣብ ሕጂ እንታይ ኢሎምና፣ ንኹላ ሰብ ንወታደራዊ ቤት ጽሕፈት እያ ክትመጽእ። እዋ፣ እዋ፣ እዋ። ኣብ ሕሽክብ ምስ በጽሑ፣ እቶም ትሽዓተ ተልናኩም ውረዱ ተባሂሎም። እቶም ትሽዓተ ወሪድና ኣብ ሕሽክብ ኣብኡ ሓዲርና ንጽባሒቱ ሕጂ ሒዞምና ኣባላት ታዕሊም እዮም። ዓንበርና። ሕጂ ሓሽከርበብ ተባህለ። እዋ፣ እዋ። ኣብኡ መጺና ዳርጋ ፍርቁ ኣባል ምስቲ ናይ ሻድሻይ ወራር ዝነበረ ኣብ ግንባር ናቕፋ ከይዶም ነይሮም ክፍትሹ። እቶም ፍርቆም ኣባላት ጸኒሖምና ኣብኡ ተቐቢሎምና። ትምህርቲ ንሓደ ሰሙን ክልተ ሰሙን ክኸውን ጸኒሕና ኢና ጀመርና። ካብኡ ናብቲ ናይ ትምህርቲ መደብ ሰሎሞን እያሱ፣ ወዲ እያሱ። ወዲ እያሱ። ሒዘና፣ ወዲ እያሱ እዩ መረና። ኩሉ ክስታይ እቲ ኣገባብ እንታይ እንታይ ክንመሃር ኣለና ተባሂሉ ናይ ሃንደሳ ትምህርቲ ጀሚርና። ሜካኒካል፣ ኤሌክትሪካል፣ ኬሚካል፣ ኩሉ ክስታይ ተማሂርና ንሰለስተ ወርሒ ዝኸውን ተማሂርና። ምስ ተማሃርና ድሕሪ ትምህርቲ ምውዳእና እውን ቀልጢፎም ኣይሰደዱና። ኣብኡ ከም ሓውሲ ኣባላት ኮይና ጸኒሕና ኢና። ካብ ትምህርትን መጽናዕትን ካብኡ ኣብቲ ናይ ነሓሰ ክኸውን ይኽእል እዩ መስለኒ። ኣብ ነሓሰ ተመዲብና። በጋጣሚ ኣነ ገረገር ኣስመራ ምስ ሓደ ኣፈወርቂ እተባህለ፣ ኣፈወርቂ ሽፍታ፣ እዋ። ልኡል ከማን ምሳና እዩ ከይዱ ክሳብ ገረግር፣ ካብኡ ቀጺሉ። ምስታ ሓንቲ ጋንታ በዓል ቀብሮት ዜሮ ፋሕ ዝነበረት እዋ፣ እዋ፣ እዋ። ናብኣ ከይዱ። ኦኬ። ካብኡ እቲ ስራሕና፣ ካብ ዝገርመካ ግን ኣብዚ ብዙሕ ኣይጸናሕናን። ድሕሪ ወርሒ ኩነታት ናይ ሻድሻይ ወራር ስለ ተረጋግአ፣ እዋ። ተኽሊጥ ዝግበር ንዓንበርበር ተመሊስና። እዋ፣ ሕጂ እስኪ ድሕሪ ክመልሰካ ቅድሚ ግን። እዋ። መጀመርታ ሃንደሳ ክትኣቱ ከለኹም ጭርሖ ኣላ። እዋ። እዋ፣ እሳ ምኽንያቱ ግዴታ ቀሊል ኣይኮነን። እዋ፣ ኣብ ህዝባዊ ግንባር ክትኣቱ ከለኻ ተዓወታ ሓፋሽ ኣላ ጭርሖ ዓብዩ ነው። ስለዚ ኣብ ሃንደሳ ከዓ ሓደ ጭርሖ ኣለና። እስኪ ንእግረ መንገዲ ጥቕስ ክተብላ እሞ ካብኡ ናብቲ ገረገር ክትመጽእ ኢኻ። እዋ፣ ሕጂ እንታይ መሲልካ? መጀመርታ እኮ፣ መጀመርታ ሃንደሳ ክትኣቱ ከለኻ ከምኡ ዝተሃርሙ ስንኩላን ገለ መለ ኢኻ ትርኢ። ያ። መጹ ገለ። ሕጂ እቲ ዕጫ እሱ ምዃኑ ትፈልጥ ኢኻ። ያ። እታ ጭርሖ ባዕላ ናይ መጀመርታ ጌጋኻ ናይ መወዳእታ ህይወትካ እያ ትብል። ያ። ንባዕላ እዚኣ እንታይ ኣብ መጀመርታ ክስታይ ትገብረካ እያ። ከይተጋገኻ ደኣ እሞ ከመይ ኢልና ደኣ ከይተጋገኻ ኢኻ ትብል። ኣብቲ ዳሕራይ ግን እንታይ ይነበረካ ትምህርቲ? ጥንቃቐ ኢኻ ትምህር። ዝያዳ። ካብታ ጥንቃቐ ፍንትት ተልካ፣ እታ ጌጋ ክትመጸካ እታ ህይወት የላ። ያ። ኣብቲ መስርሕ ግን ተጠንቂቕካ እውን ዘይትጥንቀቐሉ ብዙሕ መሰናኽላት ኣሎ። ኣግድን ኣይኮነን ዝጋገ ማለት ኣሎ። ዘጋግየካ ነገር ብዙሕ ኣሎ። ንኣብነት ናይ ነተጉቲ፣ ናይ ጸላኢ ነታጉ ምስ ግዜ ምብዛሕ ካብ ቦትኡ ለቒቑ ጸኒሕ እዩ። ያ። ነታጉ በዚ እዩ ዘሎ እንዳበልካዮ በቲ ካልእ ትኸደሉ ሓርመካ እዩ። ያ፣ ብራቮ። ሕጂ እዚታት ኣሎ። ምስ ከልቢ ገሊኡ እምኒ ተጸቒጡ ጸንሕ። እምኒ ተጸቒጡ ደኣ ከመይ ኢሉ እዩ፣ ነታጉ ዘይነትኮ ኢልካ እምኒ እምኒ ኺዱ ይበሃል። እምኒ እምኒ እንዳኸድካ ከለኻ ግን እምኒ ሃርመካ። ኣብ ትሕቲ እምኒ ጸኒሑ። ሕጂ ከምዚታት እውን ኣሎ። ኩሉስ ትጋገዮ ማለት ዘይኮነ፣ ዘጋጊ ምስ ግዜ ምንዋሕ የጋጥም። ሓራይ እስኪ ናባኻ ልኡል። እስኪ እንታይ ተወሳኺት ኣላታ? ተወሳኺ። ከምኡ እንድዩ ናብ ሓደ ሰብ ዝነበርና ሰብ። ፈለማ እዛ ትምህርቲ ጅምር ከለኻ፣ ነዝራ ዝረስሙ ናይ መጀመርታ ጌጋኻ ናይ መጨረሻ ንኻኑ ምስ ደረጃ ንቕሓትካ እውን ትኸደካ ትኽእል። እዋ፣ እዋ። እዚ ጌጋ ዝብል ስራሕ እንታይ እዩ? ክሳብ ገርመካ እዩ። ብዝኾነ ግን ንሕና፣ ሓደ ደረጃ ጠቕምና ክኸውን ይኽእል፣ ንምዕባይ ጥቕምና ክኸውን ይኽእል፣ ንቕሓት። እዞም ብደቂቕ ተኸታቲልና ንመሃር ስለ ዝነበርና ግን ነቲ ስራሕ ብጣዕሚ ኢና በዲህናዮ። ብንዕቀት ከማን ንሕዞ ነርና ብረካ ከላዕሊ። ያ። ናቱ ኣብ ሰሜናዊ ሳሕል ኢና ዓቢና፣ ኣብ ሰሜናዊ ሳሕል ኢና ብዙሕነታዊ ነይሩ ሰሪሕናሉ። ልክዕ ከምዚ ምፍሓር ድንሽ ዝዓይነቱ ኢና ንሪኦ ነርና። ኣብ ብዙሕ ተመክሮ፣ ኣብ ብዙሕ ምስራሕ። ያ፣ ብራቮ። ኣብ ብረካ ከላዕሊ። ስለዚ ወዲ ጋገዩ ነይሮምና፣ ድህሮም ነይሮምና እንዲዮም። እዋ። ሪኦም ከዓ ባዕልና ንሕክሞም፣ ባዕልና ንልዕሎም ነርና። እዋ። ብዝኾነ ግን እቲ ናይ ሃንደሳ ጉዳይ ከቢድ፣ ብጣዕሚ ከቢድ ነይሩ። ግን መስዋእቲ ከፊልና ነቲ ንብረት ኣብ ረብሓ ውድብና ክንገብሮ ስለ ዝግባና እውን ካልእ ሓገዛ ስለ ዝነበረና እውን እቲ ንብረት እውን ኣብ ትሕቴና ንገብሮ ማለት እዩ። ካብ ካልእ ንኽወርስ ኣይነበረን። ያ። እቲ ተንጂ። ስለዚ መስዋእቲ ከፊልካ ኢኻ ትምፅኦ። ኤግዛክትሊ፣ ያ። እወ፣ ቀሊል ኣይኮነን። ሕጂ ስጋብ ከምዚ ዓይነት ስጉምቲ ማለት መሬት ኩሒትካ ኢኻ ተብል። ዓብዪ ከዓ እቲ ኢንተርናሽናል ከዓ ናይ ነተጉቲ ዝቐበርካዮ ኣይተውፅኦን ኢኻ። ኣባና ግን ነውፅኦ ነርና። ንሕና ኣውፂና ንፀላኢና ንጥቀመሉ ነርና። ሕጂ ኣብኡ ቅድሚ ምብፃሕና ድሓን ኣብቲ ጋንታታት እንዲ፣ እተን ጋንታታት ከመይ ከም ዝነበራ፣ እቲ ቅርፂ ከመይ ከም ዝነበሮ ኣብኡ እንዲኹም በፂሕኩም ዘለኹም። ድሕሪ ግርግር፣ ዳዊት ምስዛ ናይ ግርግር ኢኻ ነርካ፣ ልኡል ከዓ ምስታ ናይ በዓል ኣስፓር ገለ ገለ ዝነበረ፣ ቀብሮት ዝነበረ፣ እወ፣ ኣብኡ ኢኻ ነርካ። ከመይ ነይሩ? ከመይ ነይሩ እቲ ኣሰራርዓ ናይ ጋንታታት? ከመይ ይመስል እቲ ኣሰራርዓ ናይ ጋንታታት? ኣብኡ ክንመፅእ እሞ ብድሕሪኡ ናብቲ እንታይ ስሙ ዕሙቕ ዝበለ ናይ ሃንደሳ ክንኣቱ። እወ። ሕጂ መጀመርታ እኳ ሃንደሳ በጠሎኒ እዩ። እወ። እዞም በጠሎኒ ሰለስተ ሓይሊ። እወ። እታ ቀዳመይቲ ሓይሊ ባርካን ሳሕልን እያ። እወ። እዚ ከማን ድሕሪ ምድምሳስ ናይ ተጋድሎ ሓርነት ኤርትራ እወ። ምውፃእ ካብ ኤርትራ እምበር እወ። ኣብ ሳሕል እያ ነይራ። እተን ክልተ ግን ኣብ ሰሜን፣ ኣብ ደቡብን እየን ነይረን። እወ። ምብራቕ። ደቡብን ደቡብን ምብራቕን ሰሜንን ምዕራብን እወ። ነይራ። ሕጂ እቲ ቃውማ ልክዕ ከምቲ ናይ ሓይልታት እዩ። እታ በጠሎኒ ሰለስተ ሓይሊ ነይርዋ፣ ሓይሊ ሰለስተ ጋንታ ነይርዋ፣ ጋንታ ሰለስተ መስርዕ። ሕጂ ብኸምዚ እዮም ፀኒሕና ኣለና። እወ፣ እወ። ንባዕልኻ ግን እዚ ኣብዚ ግዜ እዚ ጋንታ ተራኺባ ኣይትፈልጥን። ያ። መስርዕ ናይ ሓደ ብርጌድ ዝሽፍኖ ዝነበረ ብርጌድ ነይሩ ዝለዓለ ዝለዓለ፣ እወ። ቃውማ እወ። እቲ ግንባር ብርጌድ ዝሽፍኖ ዝነበረ ቦታ ሓንቲ መስርዕ እያ ትሕዞ። መስርዕ ንመስርዕ ፋሕ ኢለን ምናልባት ኣብ ኣኼባ ናይ ዓመታዊ፣ ገለ ተዘይኮይኑ ጋንታ ከማን ኣይትራኸብን እያ ነይራ ኣብ ሳሕል። ምናልባት ኣብ ድሕሪ እወ። መስመር ከምዚ ናይ ደባይ ኩናት ገለ ስለ ዝነበሮም ይራኸቡ ነይሮም ኮኑ እዮም። ብጥርኑፍ ኮኑ። እወ። ኣባል ኣይነበረን። ንኣብነት ባርካ ዝኸድናላ ድሕሪ ተኽሊእሲ እወ። ናና መስርዕ፣ መስርዕ ኣንጎሶም ርእሲ ምራኸ። እወ። ጋሽ ነይራ። ዓዲ ማሕሙድ ኣሕመድ ትበሃል። ከባቢ ኣጓሮ። እወ። ሓንቲ መስርዕ ናትና ኬሩ ነይራ። ሓንቲ መስርዕ ድማ ሓልሓል ነይራ። ገና ሕጂ ብኸምዚ ኢኻ ፋሕ ኢልካ፣ ንሕና ንሕና ኣይተራኸብን። ምስ ልኡል ከ በየት ሸነኽ ነይሩ ማለት? በዓል ልኡል ከ? በዓል ልኡል ሕጂ እንዳ ሰለስተ እንድዮም ዝበሃሉ። እወ። ኣብ ሳሕል እዩ ተሪፉ፣ ዝያዳ እኳ ባዕሉ ከብላ እዩ። ያ፣ ኦኬ። ሃራይ፣ ኣብ ልኡል ናብኻ። ድሕሪ ምውፃእ ሲ ካብ ገረግር፣ ብሓፈሽኡ ሰሜናዊ ሳሕል ሲ ኣይወፃእን። እወ። ስጋብ ምድምሳስ ቀዳማይ ናይ ውቃቡ ምድምሳስን እወ። ዝፈሸለሉ፣ ስጋብ ካልኣይ ምድምሳስ ናይ መጨረሻ ኣብኡ ነይረ። ገረግር ነይረ፣ ከብሮ፣ ከም ዝብሎ ዘሎ ዳዊት፣ እቲ ምርኻብ ሲ፣ ከም ገለ ኣጋጣሚ በዓል እማሃ ነይሮም ግብጃ ክግበር ከሎ፣ እወ። ከብሮ ተባሂልና ዝግበር ቋንቋ ነይርካ። እወ፣ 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 ተባሂልና። እወ። እታ ናይ ፋሕ ንቆብሮ ትመፅእ፣ ናይ ገረግር ንቆብሮ ትመፅእ፣ ብኸምዚ ኢና ከም ዝብሎ ዘሎ ዳዊት። እወ። ድሕሪ ነዊሕ ክትራኸብ፣ በዚ ኣጋጣሚ እናተራኸብና እምበር ኣይተራኸብና። ብሓፈሽኡ እቲ ኣወዳድባ ከም ዝብሎ ዘሎ፣ ከምኡ እዩ እቲ ኣወዳድባ። እወ። ናይ ሃንደሳሲ ኣብ ሓደ ናይ ግንባር ቦታ ሓንቲ ጋንታ፣ ትሽፍኖ ነይራ። ግንባር ሰሜናዊ ሳሕልሲ ሓንቲ ጋንታ። ሓንቲ መስርዕ ገረግር ኣስመራ፣ ሓንቲ ቆብሮት፣ ሓንቲ ፋሕ ነይርና ማለት እዩ። ስለዚ ስጋብ መጨረሻ፣ ስጋብ ምድምሳስ ውቃውስ ኣብ ሰሜናዊ ሳሕል ነይርና። ሕጂስ ቀሊል ኣይኮነን። ኣብ ሰሜናዊ ሳሕል ብዓቢኡ ኣብ ግንባር ኢኹም ነይርኩም ንስኻትኩም። ናይ በዓል ዳዊት ከኣ ብዓቢኡ ግንባር ኣይኮነን። ኣሎ፣ ናይ ሓልሓል ግንባር ከኣ ኣሎ ብዓቢኡ። ግን ምስ ሓምሻይ መስርዕ ኢኻ ትዋጋእ፣ በዓል ባርካ ዝነበሮ በዓል ዳዊት ከኣ። እወ። ፋሕ ዝበለ ቦታታት ስለ ዝኾነ፣ ገፊሕ ቦታ ስለ ዝኾነ፣ ቀሊል ኣይኮነን። ተንቀሳቐሱ። እወ። ሕጂ ኣብቲ ናይ ግንባር ናትኩም፣ ልኡል፣ ብፍላይ ዋ እስከ ክንመጽእ፣ ከመይ ነይሩ? ነተጉቲ ክትቀብሩ ከለኹም ከመይ ትገብሩ? ስጋብ እዚ ሰሜናዊ ሳሕል መጥቃዕቲ ናይ ውቃው እቲ ቅድሚኡ ዝነበረ ኩነታት እስኪ ኣብኡ ክንምለስ። ናይ መኪና ጥራሕ ዲኹም ትቀብሩ ነይርኩም? ናይ ሰብ ጥራሕ ድዩ ዝቕበር ነይሩ? ከመይ ይመስል? እቲ ቅርፅስ ከመይ ይመስል? ሕጂ ኣብቲ መጀመርታ ክልቲኡ እዩ ነይሩ፣ ናይ ሰብን ናይ መኪናን ምቕባር ነይሩ። እዚ ብግንባር ናይ ስለያ ተፀንዐ ሰለስተ ሰባት ብናይ ደንቦቤት ብናይ ቃሩራ ዝደኸናትሉ ግዜ ነይሩ። ብጭቡጥ ብተባህፀነት በዓል ጉዋ በዓል ሃፀይነት፣ ማሕበርነት፣ ስጋብ ናይ ፀላኢ ንሕና ድፋዕ ሰጊርናስ ናይ ፀላኢ ድፋዕ ሰጊርና ናይ ፀላኢ ቦጥ ድያ ትኣቱ፣ ናይ ፀላኢ ቆፃል ተፀኒዓ ትኣትወት ንግሆ ታርማት ተትኽእል ንግሆ ለይቲ ኣቲና ቀቢርና ንመፅእ እሞ ዕዉት ነይሩ። ናይ ሰብ ከዓ ብኣና ይስራሕ ነይሩ መጀመርታ። ዳሕራይ ግን ናይ ክፍለ ሰራዊታት ነናተን ግበራ ተባሂሉ ኣንስቶ ነናተን ክፍለ ሰራዊታት ናይ ሰብ ፀረ ሰብ ማለት እዩ ክቐብራ ጀሚራ። ኣረኪብናየን ማለት እዩ። ሕጂ ሓይልና ኣብ ፀረ መኪና እዩ ዳሕራይ ኮይኑ ማለት እዩ። መጀመርታ ግን ክልቲኡ እዩ ነይሩ። ፀረ መኪና ፀረ ሰብ። ግን ኣብ መንጎ ከዓ እቲ ሓገዝ ከዓ ትሕግዝዎም ኢኹም። ምክንያቱ እቲ ናይ ፀረ ሰብ ከማን ኣብ ገለ እንታይ ስሙ ከብል ከሎ ተኸይድኩም ከዓ እንታይ ስሙ ትገብሮ ትሕግዝዎም ኢኹም። እዚ ኣብ ካልእ መብዛሕትኡ ኣብ ስጋብ ንምሳስ ውቃው ዝብለካ ዘለኹ ኣብ ናይ ፀረ መኪና ነተዋፊና መብዛሕትኡ። እዚ መፅናዕቲ እንዳ ስለያ ይካየደልና እሞ እዚ መሪሕናቱ ምስ እውን ንሕና ተወሳኺ መፅናዕቲ ኣሎ። ድሕሪ መስመር ናይ ፀላእ ኣቲና ኢና ንቕብሮ። በብክንደይ ትኸዱ ሕጂ? ንኣብነት ኣብ ድሕሪ መስመር ፀላእ ውሽጢ ክትኣትዎ ከለኹም ቀሊል ኣይኮነን። ቅድሚ ድፋዕ ኢኻ ትኣቱ ዘለኻ ነው። ክንደይ ሰባት መስርዕ ድኹም ትኸዱ? ብክንደይ ሰብ እዩ ዝቕበር ነይሩ? እቲ ኩነታት ዝፍፃሜታት ዝፍፀም ዝነበረ በብክንደይ? ወይስ ውልቂ ሰብ ከይዱ ድዩ ዘብል ነይሩ? ኣብ ቁሩብ መብርሂ ከማን የድሊ ነው። ሕጂ ኣብዚ ናይ ፀረ መኪና ሰለስተ ሰብ ንእዘዝ። ሰለስተ ሰብ ሰለስተ ንበሃል ንበገስ። ነዚኣ ምስ መሸርፍና፣ ታፈንጂና፣ ዕጥቅና፣ ማይና ሙሉእ ተሰኪምና ኢና ንኸይድ። እዞም ሰለስተ ሰባት እዚኣቶም ስጋብቲ ድፋዕ ንበፅሕ ባዕልና ንኸይድ። ካብኡ ካብ መራሕቲ ኣለውና፣ ከምዚ ዝረኸብና ስለያ ወዲ መሪሕኖም ለይትና ንኣቱ ከለና ግን ሕጂ ኩሉ ምትሕብባር ኣሎ። ምክንያቱ ምስቲ ግንባር ዘሎ ኣዛዚ ወይ ኣብቲ ግንባር ዘለዉ መራሕቲ ሓይልታት ክኾኑ ይኽእሉ። ንኣቱ ከምዝና ይሕበሩ። ድራር ለይቲ ይወሃቡ፣ ድራር ለይቲ ንወሃብ። ነዚ ንሕና ምስ ሰገርናዮ ናይ ፀላኢ ኢና ንሰግር። ናይ ፀላኢ ሰገር ከለና ንሕና ስለያ ንሱ መፅናዕቲ ስለ ዘሎ ስለዝሕብሩ ማለት ነው። መሪሕ ማእቱ ንዑ ምስ ሰገርናዮ ኣብ ናይ ፀላኢ መስመር ናይ መኻይን ኢና ንኣቱ። ድሕሪ ብጣዕሚ ዝገርመካ ሕሙማት ስጋብ ዝፀንሑና ነይሮም። ናይ ፀላኢ ናይቲ ክሽነ ብጣዕሚ ሓያል ነይሮም እናስለያ። ስጋብ እሶም ስርሖም ወረቓቕቲ እውነት ዝበሃል ነይሩ መፅሄት ድርቢሎም ንሕና ከዓ ናይ ሃንደሳ ስራሕ ንሰርሕ። ሕጂ ብቐትሪ ኢና ብክሻፋ ክንሪኦ ንውዕል ቦታ። ቦታ ኣብዚ ከምዚ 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 እታ ቦታ እዚኣ እያ ተባሂልና ንሕበር። ብለይቲ ከዓ እሶም መሪሖም ንኣቱ እሞ ኣብታ ቦታ ንኣቱ ቀቢርና ንመፅእ። ከቢድ እዩ ብጣዕሚ። ቀሊል ኣይኮነን። ከምኡ ክብል ከለኻ እውን ሓደ ሓደ ግዜ ብጭቡጥ እዩ። ፀላኢ ፀረ ዝበሃል ከውፅኦ ስለ ዝኽእሉ ዘውፅኦ እውን ነይረን። ፈንጂና ማለት እዚ ውፅኦ ስለ ዘለዋ ስለተባህለ እንታይ ገ ተባህለ? ፋኽ። ፋኽ ክበሃል ኣለዋ። ፋኽ ይበሃል። እዚ ከምዚ መሳርሕታውን ፋኽ ዝበሃሉ ብዙሕ ነይሩ። በዓል ርኬል ሕጂ ሰለስተ ሰባት ሕጂ ስሩ እናበለ ከሎ፣ ናይ መጨረሻ ወዲ እናበለ ከሎ፣ ተሃሪሙ፣ ዳርጋ ሰብ ተረኸበ። ኣሰ ናይ መኪና እዩ። በይኑ ድዩ ዝገብራ ነይሩ? በይኑ ዝገብራ ነይሩ። ኦኬ። እዚ ማለት ብመስዋእቲ ከመይ ስንክልና? መስዋእቲ እዩ። ክልተ ራሱ እና ክታይ ዝመስርሕ፣ ሓደ ብታ ላዕለዋይ ፅርግያ፣ ሓደ ብታ ታሕተዋይ ፅርግያ እናኸውን ወርያ፣ ፀፀሪኻ ትተሓር። ድምፂ እናትገብረላ ኮንካ፣ ፀፀር ትድርብየሉ። ወይ ንኸይድ ኮይና ኮድ፣ ፀፀሪኻ ትድርብየሉ። ፀፀር እምበር፣ ትዛረብ ኣይትኽእልን። ኣብቲ ፀፀር እዩ። ምግንባር እዩ። ስለዚ፣ ንዑ ምስ ሃረመቶ፣ ናይ ግዲ ንስኻ ነብስኻ ተውፅእ። እዚ ከዓ ፅቡቕ ብላይ እቲ መንገዲ። ንዓፈሉ። እዚ ብቕልጡፍ ኢኻ ትወፅእ። ለይቲ እዩ። ስለዚ ቀሊል ኣይኮነን። እስኪ ዳዊት ናባኻ ክመፅእ፣ ብወገንኩም ከ ብሸነኽ ባርካ ዝነበርኩም፣ ባርካ ኢኻ ነርካ ዳዊት? ብዓቢኡ ከመይ ይመስል? እንታይ ይመስል? ንስኹም ከ እንታይ ትቐብሩ ነርኩም? ፀረ ሰብ፣ ፀረ መኪና ከመይ እቲ ፅልዋ ዝነበረ? ሕጂ ንሕና እቲ ቀንዲ ስራሕና ኣብ ፀረ መኪና እዩ። እዋ። መስመር ኣቑርደት ባረንቱ፣ እንደገና ኣቑርደት ከረን። ከም ናይ ባርካ እቲ ናህና ክስታይ ሒዛቶ ዝነበረት ማለት እዩ። ክልተ ጋንታ ነዚ ሒዘ። ኣብ ርእሲ እዚ ተወሳኺ ግን ናይ ሓምሻይ መስርዕ ጉዳይ ኣሎ። ናይ ወደ ገባ ምንቅስቃስ ኣሎ። እዚ የጋጥመካ። ሕጂ፣ እቲ ናይ ጸረ መኪና ንሰርሓሉ ብጣዕሚ ንኣብነት መንጎ ባሮንቱን ኣቑርደትን ክትብል ከለኻ መስመር ብምሉእ ጸላእ ኣሎ። ብምሉእ ጸላእ ኣለዎ። ቀትሪ ንስኻ ክዳን ናይ ገባር ጌርካ ጀለብያ ሰለስተ ሰብ ገለ ኮንካ ትስሊ ኢኻ። ኣብቲ ከባቢ ኢኻ ትውዕል። ሰብ ኣጣል ተረኺብካ ምስ ሰብ ኣጣል ትውዕል። ሰብ ኣግማል ተረኺብካ ምስኦም ኮንካ ልክዕ ኣብቲ ጥቓ እዮም ኮንካ። ተመሳሲልካ ኮንካ። ተመሳሲልካ ይርእዩኻ እዮም እኮ ከም ምርኣይ። ግን ተመሳሲልካ ኢኻ ዘለኻ። በቃ እታ ሓንቲ ንስኻ ሒዝካዮ ሙሉእ መዓልቲ ተንጠልጣሊት ብራሾ ነይራትና። ማይ ሽኮር በጽቢጽካ፣ እሳ እያ መውዓሊትካ፣ ካሊእ የብልካ። እሳ ጌርካ ትውዕል፣ ዳሕራይ ናይ ምሸት ምስ ኮነ፣ እተን ነተጉትኻ ካብተን ዘቐመጥካየን ቦታ ኣውጺኻ፣ በታ ትጥዕመካ ቦታ ክትሪኣ ዝወዓልካ፣ ኣቲኻ ትሰርሕ። ሕጂ እዚ ሰለስተ ሰብ ኬድካ፣ ሓደ ሰብ ወይ ክልተ ሰብ ይኸውን። ናብታ ቀንዲ ነገር ጸላኢ በዚኣ መጸላ እዩ ትብላ ድማ ሓደ ሰብ እዩ። ዳርጋ ዝበዝሕ ኣጋጣሚ ግን መስርዕ ምልክት ንኣቱ ኢና። ምኽንያቱ ሓደገኛ እዩ። እቲ ቦታ ናብ ክልተ ቦታ ስለ ትሕሉ፣ ለይቲ ድማ ስለ ዝንቀሳቐሰ፣ እንቀሳቐሰ እዩ። ሕጂ እቶም ዝሰርሑ ጌርካ ገሌኻ በዚ፣ ገሌኻ በዚ ኢኻ ትኸውን። ሓደ ሓደ ግዜ ይመጹ እዮም። ኳሕኳሕ ይሰምዑ። እዚ ጽርግያ እንተሪኢኻዮ፣ ኩሉ ክስታይ እዩ። እዚ ካትራሜ ነው? ካትራሜ እኮ ካብ ኣቑርደት ንኔ ካትራሜ እዩ። ካብ ኣቑርደት ንኸረን። ካብ ኣቑርደት ንባረንቱ ካትራሜ ጥራሕ እዩ ተሪፍዎ። እምበር ኣሎ እቲ እምበር ጀርማኑ ተሪፍ እዩ። ተሪፍ። ስካርቤሎ ትማላእ። ኦኬ። ሶንግኻ ጥራሕ ኣይኮነን። ስካርቤሎን ገለመለን ተማሊኻ እቲ ኳሕኳሕ ኣሎ። ኳሕኳሕ ሰሚዐን ሕጂ መጻ እዩ። ነቲ ዋርድያ ወፂኡ ዘሎ ሰብ፣ ወፂኦም ዘሎ ዋርድያ ኣይርእዮን እዩ። ጽን ኢለን ግን እንታይ ይሰምዓ? ነቲ ኳሕኳሕ ዝብል ዘሎ። ዳሕራይ ነዚአን ተሪኢኻ ሓደ ሰብ ከይዱ መፂና ኣለዋ ኣቋሪፆ። ድሕሪ መፂኡ ተቋሪፆ ከም ቀደማ መሳሲልካ ክትከይድ ኣለካ። ዋላ እዚ ኩሉ ደኺምካ ገለ ምኽንያቱ ክውፃእ እዮም። ሮማ ክፍትሻ እዮም። ከምዚ ጌርካ ክስታይ ትገብር። ኣብ ገለ ገለ ሕጂ ግን እንታይ ትገብር? ታኒካ ዋላ ሓመድ ሙሉእ ታኒካ ትቐብረለን። መፃወድያ ትገብር። ሕጂ ንሳተን ሓደ ነታጒ ትኸስብ ኢኻ። እንተ ደኣ ረኺብናያ ኢለን ኣውፂእና ይሓርመን። ካብ ግዜ ናብ ግዜ ግን እንታይ መፂእና? ጉርሒ መፂኡ። ንሳቶም እውን ሃንደሳ እዮም። እዋ፣ ናይ ግድን፣ እዋ። ጉርሒ መፂኡ። እንታይ እዮም ዝገብሩ? ነቲ ፅርግያ ኣፅኒዖሞ እዮም። ዋላ እምኒ ከማንሲ፣ ጋሻ እምኒ ከማንሲ ካበይ መፂኣ ኢሎም ይመራመሩ። ኣሰርካ ይረኽብዎ እዮም። ንኣብነት 200 ሜትሮ፣ 300 ሜትሮ ጫማና ኣውፂእና ኢና ንኸይድ። ዋላ ኮኺቶ ኣሎ፣ እሾኽ ኣሎ፣ ገለ ኣሎ፣ እዚ ዋላ ሓንቲ ኣሰርካ ይረኽቡ እዮም። እንታይ ግን ይረኽቡ? ዝኾነ ነገር ነጣሪ ካብቲኣ ተረኺቦም ካበይ መፂኣ እዚኣ? ነዚ ከተመሳስል ኢኻ ሕጂ። ሕጂ ዋላ እሱ እኳ ኣመሳሲልካ ፈትሸን ፈትሸን ግን ይረኽቦ። ምስ ረኸባ እንታይ ይገብራ መሲልካ? ኣንታጒ፣ እዚ ተቓጻላይ ገመድ ኣሎ። መባርዒ ንእሽቶ TNT ገይረን የጥላ። ይትኩሳ። የባርዓ። ሕጂ፣ እንታይ ኢኻ ስጉምቲ ትወስድ ስኻ? ኣብ ከምዚ እንዳ ተተበፂሑ ኣይትዕወትን ኢኻ። እንታይ ምግባር መፅ ነይሩ? እተን ሃንደሳ ዘለዋ ኣብኡ ክጠፍኣ ኣለዋ። መሰረቱ። ብኸመይ ይጠፍኣ ተኢልካ? ልክዕ መጀመርታ ንግሆ ተሲአን ቅድሚ ምውፋረን ሓንቲ መእከቢት ቦታ ኣላተን። መጽናዕቲ ተካይዳ። ካብኣ፣ እዎ፣ ተጽንዓለን። እታ መእከቢት ቦታ ካብኣ እየን ዝዝርግሓ። ኣብኡ ዕጥቀን ድየን ኣቐሚጠን ገሊአን ከም ዝፍትሹ ድዮም፣ ንብረቶም ድዮም ኣቐሚጦም፣ መውዓሊኦም ኣቐሚጦም፣ ኣብኣ ፋሕ ይብሉ። ንሳ ሕጂ ነታ ቦታ ተጽንዓ። ኣብኣ ዲብያ ጌርካ ትኣቱ። ኣብኣ ዲብያ ጌርካ ልክዕ ንሳተን ንባዕለን ተገዲመን እየን ዝመጻ። ተገዲመን መፂእ ኢለን ኣብታ ቦታ ምስ ኣተዋ ዋርድያ ንድሕሪት ትገብራ። ልክዕ ወጋሕታ ከምዚ ብርህ ክብል ከሎ ፀሓይ ኮፍ፣ ኮፍ፣ ኮፍ ክብላ ከለዋ ሽዑ ብቡምባ ዲኻ ዋላ ብክስታይ ጌርካ ኣድራጋ። ከምኡ እናገበርካ ብሓንሳብ ኣይኮነን ዝውዳእ። ቀጻሊ ከምኡ እናገበርካ ሓደሽቲ ምስ መጹ ነቲ ቦታ ዘይፈልጥዎ ባህርያት ምስ መጹ ስራሕካ ትጅምር። እንደገና ትጅምር። ሕጂ ከምዚ እናገበርካ እዚ ሓደ ገዛ ነፍሲ ሓደ ነፍሲ ዝኸኣለ ሜላ እዩ። እዋ፣ እዚ ሕጂ ነፍሲ ዝኸኣለ ሜላ እዩ። ከምኡ ኢኻ ትገብር ነቲ ሃንደሳ። ካልእ ንኣብነት እዚ በዓል ኣብዚ ናይ 85 ዓመተ ምህረት ዝነበረሉ ካብ ባረንቱ ንተሰነይ ዝነበረ ቦታታት ነቑጣታት ሒዘንኦ ነይረን። ወላ ከምዚ ልክዕ ከምኡ። ሕጂ እንታይ ኢኻ ትገብር? ኣብ ኩሉ የለዋ። ኣብቲ ዘይብሉ ቦታ ሕጂ ንስኻ ትኣቱ። ኣቲኻ መሻርፈን ኣሎ፣ ሽኮረን ኣሎ፣ ገለ ኣሎ፣ ኣይተልዕሎን ኢኻ። ምኽንያቱ እሶም ከማኻ እዮም ሃንደሳ። ኣተኣሳስራ ፈልጥዮም፣ ንብረቶም ፈልጥዮም። እዋ። ሓያል እዩ፣ ቀሊል ንዕኡ ኸ ነቲ ኣባላት ሃንደሳ ኸ ከም ቀሊል ክንቆፅሮ የብልና። እዋ። እቶም ሓያላት እዮም። ንሳቶም ድማ ሓያል ምስ ሓያል እዩ ታሽሙ ክገብር ዝኽእል ነው። መሊሱ እዩ ዝሕይለካ። ይሕይለካ። ሓያል እዩ ዝሕይለካ ነው። ሕጂ እሶም እዋ። ጸላኢኻ ባልሓት ንሕና ንባልሓት ከለና፣ ጸላኢኻ ባልሓት ኮ። እዋ፣ ኤግዛክትሊ። እሱ ዘሎ ዳዊት ሕጂ መጻወድያታት ይግበር ነይሩ። ነዚ መጻወድያታት እንታይ ይገብሩ? ምስ ተረኽቡ ከፍሽልዎ ጀሚሮም። ምስ ተረኽቡ ምሳሮም ማለት እዩ። ኮንትግዎ ጀሚሮም። ፈለማ ክውፅኦ ጀሚሮም ነይሮም። ውፅኦ ንፍንጅር ዳሕራይ ግን ብእኩብ ከማን ሃድሙ። ተኣኪበን ከለዋ ይሃርመን። ይሃርመን። ስለዚ ጸላኢኻ ባልሓት ኩሉ ሰባት ባልሓት፣ ንሕና ንባልሓት ከለና ሰንጋይ ባልሓት እያ። ኤግዛክትሊ። ምክንያቱ ሓያል እዩ ዝሕይለካ መሊሱ ነው። ሕጂ ኣቲኻ እንታይ ኢኻ ትገብር? እቲ ምስ በልካ ጸረ ሰብ ኢኻ ሕጂ። እተን ጸረ ሰብ ንሕዘለን ሓደ ሓደ ግዜ ነዚአን እየን። ሓንቲ ትኽ ኢለን ማይ ናይ ማይ ኣልዒሉ ማይ ከምጽእ እዩ ዝኸይድ ናብቲ ናይ ማይ ቦታ። እታ ናብ ማይ ትኸይድ ቦታ ጽርግያ ሓንቲ ጸረ ሰብ ትገብረላ። ናብ ክሽነ ትኸይድ ቦታ ሓንቲ ጸረ ሰብ ትገብረላ። ዝወርዳላ ንታሕቲ ንሸናደን ገለ ሓንቲ ጸረ፣ እዚአን ጌርካ ትመጽእ። ንግሆ ሕጂ ኩለን እየን ዝርከቡ። ሰለስተ እየን። ሓንሳብ ይሃርምኦ። ነቲ፣ ነቲ፣ ነቲ ይሃርም። ሕጂ ኮኮብ ጌርካ ክስታይ ተሰናብዶ። ጌርካ እቲ ጸረ መኪና ማለት እዩ። ካብ ዝገርመካ ሕጂ ሓንቲ ዝረኣናያ ቅድሜና ዝሰርሕዋ ዘረከቡና ታንኪ ነይራ እዛ እንዳደግደገት ትኸይድ ነታጉ ተምትኩ። እዋ፣ እዋ፣ ታንኪ ትደፍኦ። ታንኪ ጌራሲ ተሃርሞ። በግዲካ ስተንትጎ እያ። ኣብ ሃይኮታ ንዓ ሃሪሞማ። ብኸመይ? ብተባርዓይ ገመድ ኣመሓላሊፎም። ልክዕ ሓንቲ ኣንታጉ ዘይብላ ገይሮም። ሓንቲ ድማ ኣንታጉ ዘለዋ ኮይና ብተባርዓይ ገመድ ናብቲኣ ተራኺባ። ከም ኤሌክትሪክ ማለት እዩ። እዋ፣ እዋ። ልክዕ መፂኣ ነቲኣ ይሃረመታ። ነቲኣ ምስ ሃረመታ ልክዕ ኣብ ልክዕ ኣብ ሞተራ ተሃሪማ። ተሃሪማ። ሕጂ ብልሓት ነው። ዝተፈላለየ ዓይነት ብልሓት ኣለዎ። ብልሓት ኢኻ ትኸይድ ነርካ። ካልእ ናይ ሓምሻይ መስርዕ ኮንካ ዘረባ ይኹን። ብሰንኪ ሓምሻይ መስርዕ ካብ መን ኢኻ ትብሎ? ካብ ጋሽ ንባር መፂና ክንተኣኻኸብ ተባሂሉ። ኩሉ እቲ ወስታይና ተኣኻኺብካ ወላ ሽዑ ብሬን መፂ፣ ብሬን ሒዝና ገለገለ ኣንጻረን ጥራሕ ምምካት ኮይኑ። ከምዚ ዕንቅፋት። እዚ መዓስ ዓመተ ምህረት? እዚ ኣብ 83 4። ከምዚ ነይሩ። ወይ፣ ከምዚ ከረኒ፣ ኣነ ከማን፣ መዋፅዕተይ ዝነበረ ሰሎሞን፣ ሰሎሞን ሕጂ፣ እዋ፣ ሰሎሞን ሕጂ፣ ፋሕ ምስ በልና፣ ጸላኢ ሃይኮታ መፂሲ፣ ኩልና ንሃይኮታ ከም መሳርዕ፣ ሓንቲ መስርዕ ብተሰነይ ሸነኽ፣ ሓንቲ መስርዕ ንሕና ብፎርቶ፣ ካብ ፎርቶ ንሓሸንኪት ጌርካ ንሃይኮታ። ሓንቲ መስርዕ ድማ ብባሮንቱ በዓል ጎኘ መፅያ ብኡ ትሰርሕ። ሓንቲ መስርዕ ተሪፋ፣ መስርዕ ወዲ ገብረ ጊዮርጊስ። ነዚኣ እዮም ሕጂ ሓምሻይ መስርዕ ክዞሩ፣ እሞ ድማ ሰን ኣይኮናን መፅአን እኮ፣ እንዳዞሩ ከለዉ እዮም ሊብያ ገይረን። ኣጋጣሚ እታ ቀንዲ ዕድል ዝነበርዋ፣ እቲ ሕማቕ ዕድል ዝረኸብዋ፣ ኣርቢጂ ሒዙ ዝነበረ ወዲ ባሻይ መዝገበ ረኣያ። መዝገበ። ኣርቢጂ ተቆሪፃ፣ ኢዱ ተቆሪፁ። እታ ሒዙ። ካብኡ ንመዝገበ ምውፃእ ኮይኑ፣ ኣጋጣሚ ሰሎሞን ተሃሪሙ። ንሰሎሞን ከውፅእ ዝኸዱ ሰባት ሻግራይ ከይዱ ተሃሪሙ። ኣፈወርቂ መሓራይ ተሃሪሙ። እሞ ከመይ ደኣ ገበር ተባሂሉ፣ ብዝኾነ ግን ብብልሓት ኣውፅኡ። ነይሮም በዓል ፋጥማ ዓሊ ገለ ነይሮም። ኣውፂኦም ወፂኦም፣ ሓዚሎሞ ወፂኦም። ኣብ ጥቓና ነይሩ መቃብር ናይ ገባር። ኣብኡ እዩ ተቐቢሩ። ሕጂ እንታይ ንብል ነርና? ሰሎሞን ዳቸ ምሕር እንጂ ተመዲቡ። ሰሎሞን ዳቸ ምሕር ዘለዎ የንቃሕ ኣሎ። ንኹልና ሰብ ኣብ ዘላ እሱ እዩ ደንቃሕ ገለ ኢና ንብል ነርና። ሕጂ ቀሊል ኣይኮነን። ናባኻ ክመፅእ፣ ኣብ ሰሜናዊ ሳሕል ከዓ ክንመፅእ። ምኽንያቱ ቀሊል ኣይኮነን። ዳሕራይ ፅንሕ ኢልና ከዓ ኩላህና ብሓደ ኢና ተኣኪብና። ሰሜናዊ ሳሕል፣ እወ። ብወገንኩም ከ እንታይ ይመስል ከ ዝምድና ናይ ክፍለ ሰራዊት ዝነበሩ ሃንደሳን ናህና ናይ ውድብን ከ እቲ ኣሰራርሓ ኣብቲ ግንባር ከመይ ይመስል ነይሩ? ውልቃዊ ዝምድምሳስ ብድሕሪኡ ቅድሚኡ ከመይ ይመስል? ብድሕሪኡ ዳሕራይ ታሽሙ ንገብር። ሕጂ፣ ከም ናይ ክፍለ ሰራዊት፣ ሕጂ ናይ ፀረ ሰብ ትፈልጦ ኢኻ። እዋ። ዝተሰራሕናሉ። እዋ። ፀረ ሰብ ባዕልኻ ዘቐርካ ኢኻ ትወፅኦ፣ ባዕልኻ ብጋሻ ትወፅኦ ኢኻ ትመፅእ። እዋ። ምክንያቱ ዋላ ትሕቲ 5 ዓመት፣ ስለዚ ኣነ ዝገርመኒ ሲ፣ ብዙሓት ናይ ሃንደሳ ወይ ከዓ እቲ ምዝካር። እዋ፣ እዋ፣ ፅቡቅ። ኣብ ዓመት ዘቐረብናስ፣ እዞም ናይ ሓሙሽተ ሰባት ብሓሙሽተ ሰብ ቀይሮማ ተባሂሎም ከም ዘለዉ ማለት እዩ። እዋ። እዮም ዝመፁ ዝመፅዋ። ስለዚ ኣብቲ ግንባር ናይ ባዕለይ ድሓር ሰሚና ብዙ ሓንቲ ሓንቲ። እዚኣ ኣላ ቁፅሪ ብቁፅሪ ሓንቲ ሓንቲ ቦታ ተረክቦም፣ ተረኪቦም ወዲኦም ዝሰርሑ ዝፀንሑ እዮም። እዋ። እዚ ውቃቡ ዝምሰለ ምሰሰ ግን ንሕና ሓይልና ኣብቲ ናይ ፀረ ሰብ ናይ ፀላኢ ኢና። እዋ። ዝፈልጦ ሰሪሕና ኣለና። እዋ፣ እዋ፣ እዋ። ኣብቲ ናቶም ግን ባዕሎም ንባዕሎም ዝረኻኸቡ ነበሩ። ቅያራ እንተና ሃብታት እውን ስለ ዝነበረ፣ ናብ ፍትሖት ናብ ተናወፅኡ። ፅቡቅ። ሕጂ እቲ ናይ ፀላኢ ዝነበረ ግን ባዕልና ኢና ንፅውዕ። ማለት እዩ ዝብል። ቀሊል ኣይኮነን ካልኡ ሰብ፣ ምክንያቱ ዝሕግዘና ሰብ የለ፣ ናይ ደገ፣ ነተጉቲ ዝሕግዘካ የለን። ምክንያቱ ናይ ፀላኢ ባዕልኻ ኣውፂኻ እንደገና ከዓ ንፀላኢ ከተቕብረሉ። ኣብዚ ሓያል መስዋእቲ፣ ሓያል ስንክልና፣ መውጋእቲ የጓንፈና። እስኪ ገለ ትዝክሮ፣ ካብ ትዝክሮም ሕጂ ኣብቲ እዋን እቲ መድረክ ዝነበረሉ መን ትዝክር ብመስዋእቲ ዝተፈልዩ? ሓደ እኮ ጠቒስካ ኣለኻ። ካልኦት ግን ምክንያቱ እቶም ስውኣትና ከዓ ክንዝክሮም፣ ስንኩላትና ከዓ ይግባእ እዩ። ክንዝክሮም። ኣዋ። ሕጂ ኣብ ሰሜናዊ ሳሕል ዝብለካ ፀናሕኩ ገዝኬል፣ ሕጂ ክገልፅ ምሳኹ። እዋ። ብርዓንተ እዩ። ናይ መርዓ ሜዳ ሜዳ ስኒ ደቂ ዓዲ ምዃና እውን ምስ ዳዊት ኣይንፋለጥን ኢና። ያ፣ ብራቮ። ንሕና፣ እዋ። ብሳጓ ዘይኮነስ ሽማግኡ ሽማግኡ ሓጎ ምዃና ንፈልጥ ኢና። ከምኡ እዩ እቲ ህዝባዊ ባህሊ። እዋ። ስለዚ ብጣዕሚ ሓያል እዩ፣ ኣስሪሕና ኢና። ያ። ጃንና። ስለዚ ኣብቲ እዋን እቲ፣ ዝዝክሮም፣ እዚ ናይ ፀረ ሰብ ተሃሪሙ። ፈለማ ሕክምና ወዲ ዓይነታ፣ ወዲ ዓይነታ። እዋ። ወዲ ዓይነታ። ወዲ ዓይነታ ዝበሃል ተሰዊኡ። ወዲ ሻምፒዮን ተሃሪሙ። ወዲ ኣርኣያ ተሃሪሙ። እዋ። እዚ ድሓን እዩ። እቲ ፀረ ሰብ። ፀረ ሰብ። እዋ፣ ፀረ ሰብ ናይ ፀረ ናይ ውቃው። እዋ። ናይ ውቃው። ናይ ውቃው እዚ። እዋ። ጓል ሽጓዕ ተዋሂቡ። ሽመት በል እዚ። ጓል ሽጓዕ። እዚ ድሓን እዩ፣ መስመር ሳላ። እዋ። እዚ ድሓን እዩ። መዓስ ድሓን? ኣስና መጀመርያ ውቃው ውቃው ዝተደምሰሰ ብድሕሪኡ ኣብ ተጎላጉል ዝነበረ። ናይ ውቃው። ናይ ጎላጉል ነበረ ድያ? እዋ፣ እዋ። ኣብ ውቃው እዚ ግን፣ እዋ። ሰሪዮስ ኣላ። ታሪክ እሱ፣ እዋ። እዚ፣ ዝኸዱ። እ? እዚ ድማ ድሕሪት እንድዩ። እዋ። ንሃንደበት እዩ፣ ንሃንደበት ኣይኮነን። ሃንደበት። ሃንደበት እዚ ነታ ቡና ኣውፃሉ ነበርካ ብሓደ። ንሕና ሳብ ፋሕ ጀሚርና እንዲና፣ እግሬቶ። እዚ ካብ ፋሕ ተበጊስና፣ እዋ፣ እዋ፣ እዋ። ኣውፃናሉ። እዚ ወሰኑ ኣለና። እዚ 86 እንዲኻ እሞ ንድሕሪት። እዋ፣ ንድሕሪት። እዋ። ንስኻ ንድሕሪት ኣትጀምር። እዋ። ኣብ ውቃው ምስ ተደምሰሰ እዋ። ናትኩም ታረሙ እዋ። ግን እዋ። ሓደ ወዲ ዓይነታ ነይሩ። ዓይነታ? ተሰዊኡ። እዋ። ወዲ ኣርኣያ ተሰዊኡ። ወዲ ኣርኣያ ተሰዊኡ። እዋ። ወዲ ሻምበል ተቖሪጹ። እዋ። ጓል ሽጓዕ ጓል ሽጓዕ ተቖሪጻ። ተቖሪጻ። እዋ። ወዲ ዓይነታ፣ ወዲ ዓይነታ እዚ መን ትብል? እዋ፣ ሕልኮ እባ እዩ። ኖ፣ ኖ፣ ድሓር ወዲ ዓይነታ፣ እዋ። ወዲ ዓይነታ ነይሩ። ኣብ ውቃው፣ እዋ። ጽቡቕ ኣሎ። እዋ፣ እዚኦም እዮም። ምስ ሰንበለ፣ እዚኦም እዮም። መቸም ከዓ ተርቢጽ ከዓ እንድሕር ትኩሮ ኮንካ፣ ተርቢጽ ከዓ እሳ ድማ እዋ። ሕጂ ኣብቲ ተርቢጹ ናብቲ ናይ ወፍሪ ባሕሪ ነጋሽ ሰብ ባረንቱን ገለን ከላ፣ እዋ። እሶም ኣብኡ እንደገና ምስ ፈትኩም እዩ ማለት እዩ። እዋ። ሕጂ ከምኡ ነይሩ ናይ ተርቢጽ ኢልካ። እዋ። እቲ ኩናማ ዝነበረ ወዳይ ልቆ እዩ ነይሩ፣ በዓል ኣሃ። ወዳይ ልቆ እዋ፣ ዝበሃል ወዳይ ነይሩ። ልቆ ነጋሲ ተወግኣላ ማለት እዩ። እዋ። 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 ነጋሲ ተወግኣላ። እዋ። ስልጣን እውን ተወጊኡ፣ ስልጣን ብርሃን። ስልጣን፣ እዋ። እዋ። እዚኦም ሕጂ ኣብ 86 እዮም ማለት እዩ። ሕጂ ኣብ 80 ካብኡ ስለ ኦኬ። ሕጂ፣ ብክስታይ ናይ ትናንትና፣ ተፈለማ ዝተሸጥና፣ ቋንቋ ትናንትና። እዋ፣ እዋ። ስለዚ ሓደ ዳግማዊ ምውዳብ ተገይሩ፣ እዋ። ንሕና ብማእከላሽን ብደንበሩ። ደንበሩ። ደንበሩ ኢና። እዋ። ደንበሩ፣ ዒላ ጻዕዳ። እዋ። ናትና። እዋ። ኣበይ ተራኺብና? ማሂም፣ እዚ ሚያላ ድዩ? ይኾነ። ኣነ ጸላኢ ሰንበት። ኣውገት። ኣውገት። ኣውገት፣ እዋ። ኣውገት ተራኺብና። እዋ። ናይ ቅድሚ 5 ዓመት ዝነበረ ፈንጂ ውፁእ ተባሂሎም በዓል ሳሰ፣ በዓል መሸማዕ፣ ገለ ዘለና እንድሕር ተመርፁ ተባሂልና። ኦኬ። ሕጂ ኣነ፣ ኣብ ኣውገት ክዳን ናይ መሓ ዝተዘረብኩ፣ እዋ። ቆቢዐይን፣ ስረይን ገለ ምስ ዓግራ እያ። እ? እዋ። ክዳን ገይርና። ሕጂ ኣነ ንዕኡ ክፅውዑ ምስ ዘለዉ ኣምሓራይ ተባሂሉ ንዓይ ቴንሽን ገይሮም ኢለ። እዋ። ዘለና ሕጂ ኣነ ክፅውዕ ደው ክብል እኒ፣ ንስኻ ሎሚ ቴንሽን ኣሲርና። ሕጂ ብዙሕ ነገር እዚኣ። ስለዚ ኣምሓራ እዩ ዝመስሎም። እዋ፣ እዋ። እዋ። ናይ ኣምሓራ ክዳን ናይ ኣምሓራ ስለ ዝገበሩ። እዋ፣ ገለ ተኸዲኖም ናብኡ መፅኦም። እዋ። እሶም ሕጂ ይፈልጡ። ለይቲ ኢና መፂና። ስለዚ፣ እዋ፣ ዝላሉ ንጋታት ኢሎም ኣቋፅሮ። ተባሂልና። ድሕሪ ኣብኡ ተወጊኦም ዝቐነዩ ነይሮም። ዝርዕም ሲኖም። ናይ ሓይልታት። ናይ ኣምሓራ። ኣሃ፣ እዋ፣ ናይ ኣምሓራ። እዋ። ሕጂ ዳይና እሞ ድምፂ ሰሚዕና ተባሂሉ ናብቲ ጎላጉሎ ኮይኑ እሞ ሓደ ናይቲ ግንባር ናይ ሎጂስቲክ ሓላፊ ዘሎ ነይሩ ኮይና። እዋ። እ? ናበይ ኢና ንኸዶ? ተማረኸን። ተማረኸን። እዋ። እዚ ናይ ምጽ ናይ ምጽ ናይ ተወሲዱ። እዋ። እዚ ምድሕር ማሰ ሽዑ እቲ ማለት እዚ ምሩኻት ብክብሪ እንተሓዝ ነይሮም። እዋ። ዝረብሓሽ ናይ ዞባ ግንባር ይሓዝ። ያ፣ ያ። እዚ ከምዝታት ዞባ ግንባር እዩ። ድሕሪ እዚ ናይ ፈንጂ ምውፃእ እቲ መስዋእትን መጓእትን ዘለና እዩ። ዘጓና። እቲ መጀመርታ መጥቃዕቲ ግን እዋ። ከም ዝብለካ ምስ ታንክታት ኢና ንሕና ንኸይድ። እዋ። እ? ጸጥታ ኮይኑ ብዙሕ ኣይጓነፈና። እዋ። ንሕና ነቕድም ኣውፂናዮ ቅድሚ መጥቃዕቲ። ዝኾነ ምንቅስቃስ ያለ እዚ ኣንበሳ እዋ። ፈንጂ ውፅእ እናተባሃልና ሲ ኩሉ ነገር። ቀሊል ኣይኮነን። እዋ፣ ንሕና ከማን በይን ኣቲና ኣብቲ እዋንቲ ካብ ተርታ ሰላም ተበጊስና 37 ሚሊ ሜተር ሒዝና ብባሕሪ ሓደ፣ ባሕሪ ክልተ ዝበሃል ዕርዲ ክማንስ ንሸነኽ የማኑ ብኡ ጌርና ኢና ኣቲና ነርና። ሽዑ ባርጌን ብወድጋን፣ ወድጋን። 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 ወድጋን ዘይኮነስ ወድጋን ብንዮ እንድዩ። ንሕና ካብ ታባ ሰላም ተበጊስና። ካብ ታባ ሰላም እዚ ናይ ቀብሪ ኦት ዘሎ ምሻለ። እህ፣ በዓልጌን። እወ፣ በዓልጌን። በዓልጌን። ሕጂ ናበይ ኢና በሊዕና? ንሸነኽ የማን ገጽና እንዳበላዕና ተኺልና ንዓዲ ክማንስ ንጸጋም ገሊጽና ንጸጋም። ብኡ ኢና ኣቲና። ኣብ መወዳእታ 37 ምስ ተሃርመ ንሕና ተመሊስና። ወዲ ሳበ ነይሩ ምሳና። ሳበ ድዩ ወዲ ሳበ ዝበሃል? ምሳና ነይሩ ሃንደሳ። ወሳበ። ወሳበ፣ ሳበ፣ ሳበ። ኤምዳድ ነይሩ። ናይ ኤምዳድ ዝነበረ፣ ንሱ ሕጂ ግርማይ፣ ዛኸ። ግርማይ ሳበ እወ። ይበሃል። ትሪስ ከዓ ነይሩ ምሳና። እወ። ዝክሮ ትሪስ። ባዕሉ ምሳኹም ትሪስ። ነበረ። እሱ። እወ። ንናቲ፣ ላጻዕዳ እወ። ዊናተን ኣጎይ ቅዱስ ነው። ንስኹም ብዓይዳ ጻዕዳ እዚ ኩሉ ሃንደሳ ኣብ ጎይ ምስ ተራኸበ፣ ምስ ተራኸበ፣ እወ። ተሓይታት ንማሳ ተኽላይ ቀጺሉ፣ እወ። ሃንደሳ ግን ድሕሪት ኣሎ ፈንጂታት ኣውፅኦ ተባሂልና፣ እንደዛ ድሕሪት ተመሊስና። ኣጻሪና። እወ። እንደገና ከም ዝለካ ዘለኹ ናይ ፍረ ሰራዊታት፣ እወ። ባዕሎም ኣውፅኦሞ ናይ ጸላእኻ፣ እወ። ዳግመ ክሳይ ተገይሩ። እወ። ረዘብ ናይ ጸላኢ። ብጣዕሚ ጽቡቕ፣ እወ። ብድሕሪኡ ግን ኣብዛ ናይ፣ ኩላህና፣ እወ፣ ኣብዛ ናይ ሓምሻይ መስርዕ ግን እወ። ሓንቲ ላ ተሕርቕ ክሳብ ሕጂ። እወ። ኣብዚ ናይ ካብ ዓዲ ቀሺ ንበዓል ጎኘ ዝነበረ ጸረ መኪና ናህና እወ። ነዞም ናይ እንዳ 31 ዝነበሩ ሃንደሳ እወ። ንዖም ከረክብዎም ኢሎም እወ። ካሕሳይ ሃላሸትን ሃይለ ገብራይ ዝበሃል ነይሩ፣ ሃይለ ዛውራ ነይሩ። እወ፣ እወ። ንሳቶም ከይዶም ኣረኪቦሞም ክምለሱ ከለዉ ኣብ ሓሸንኪ ሓምሻይ መስርዕ ብብዝሒ እዮም። ያ፣ ኣብ ዲብያ እዮም። ካብ ዝገርመካ ድማ እቲ ድኻምን ዘልሓጥሓጥ ኢሎም ገሊኦም፣ ሳንጣ ናይ ሓኪም ተቐቢሎም፣ እወ። ብረት ዘይብሎም፣ እቲ ብረት ሓኪም ድማ ሓንቲ ካላሽን ሒዙ ብድሕሪ ኣብ ከምዚ ከለዉ የእትዮሞ። እወ። ኣብኡ መዓት ክስታይ ኮይኑ ብዝኾነ ንሳቶም እውን፣ ኢሎም። እወ። በዓል ወዲ ሽቦር ዝነበረ። ሽዑ መን ነይሩ? ወዲ ሽቦር ኣይነበረን ሽዑ። እወ። እዞም ዝብለካ እዮም ሃንደሳ ክልቲኦም። እቲኦም ናይ እንዳ 31። ኣለም ሰገድ ተሃረመላ። ተወጊኣ ኣላ። እወ፣ እወ። ኣለም ሰገድ ተወጊኡ ሽዑ። እወ። ካብ ዝገርመካ ሓንቲ ጓል ድማ ነይራ፣ ሻድሻይ ወራር ተወጊኣስ፣ ጥቓን እዩ ሕጂ ምስኡ። እወ። ሽዑ እግራ ሕማም ብዙሕ ኣይሓወየትን። ውዳሴ ድያ ገለ ሽማ፣ እወ። ሰውን ኣርኪበና። እወ። ናብቲ ሆስፒታል ሰውን ተሰዊኣ። ኳደረ ዝተባህለ ድማ ሳንጣ ናይ ክሳድ ሒዙ፣ ናይ ሓኪም ሒዙ፣ እወ። ክሳብ መወዳእታ ክልተ F1 ደርቢ እዩ። ኣብ መወዳእታ እወ። ንሱ እውን ተሰዊኡ። እታ ተሕርቓካ ከም ኩላ ግን ሃይለ ገብራይ ተማሪኹ። እቲ ንዓና። እወ። ሒዞንኦ፣ ይዞራ ነይረን፣ እንዳ 31 ዝነበረት ወጠሎን መፅያ። እወ። ብኩሉ ዜራ፣ እወ። በዓል ባራይ ትብል፣ በዓል ገለ ኩሉ ዜራ ኣይተረኽበን። ሒዞንኦ ከይደን፣ ኣብ መወዳእታ እውን ቀቲሎን እዮም ሰባት፣ እወ። ኣብቲ ሆስፒታል። እወ። ሽዑ ኩላ ሓኒሒና እያ፣ እዛ ኩላ ሓይልታት ትደሊ ነይራ። ነዚኣ ጥራሕ ትብል ኣይተረኽባን ግን፣ ከይደን። እወ። ካብኡ እቲ ምርምራም ከምኡ ከሎ፣ እወ። ኣብ 84 ረኺብናዮ። እህ። ክንደይ ግዜ ኣብዚ በዓል ድገ ትበሃል፣ ከላ እዛ ሸርሙጣ ቦታ እዚኣ ኢና ንብል። እወ። ድገ ሕጂ ኩሉ እዩ ዝኣትዎ። እወ። እና ናቱ ሓምሻይ መስርዕ። ሓምሻይ መስርዓቱ፣ እወ። ወዲ ገባ ኣቱ፣ እወ። ገብረ ኣቱ፣ ኩሉ እዩ ዝኣትዋ። እወ። ሓደ ግዜ ከማን ልኡል ነርካ ወዲ ገባ ኣብኡ ኣጋጢመናና። እወ፣ እወ። ንሱ ኮይኑ ሕጂ ሰብ ተዓጻጺፈን እየን። ምስቲ ዝነበረ ተኹሲ ጥዒቐን ገለ በለ እወ። ሞሊቖን። ንዓና እውን ሽዱሽተ ሰብ ዝነበርና ኣላ፣ እዛ ናይ ባረንቱ ኩነታት ዝነበረ። እዋ፣ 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 85። 85 ኩናት ናይ ባረንቱ ክጅመር ንሕና እኮ ኩስቶ ኢና ነርና። ኣቁርደት ሓሊፍና። መንጎ እንገርናን ኣቁርደትን ኢና ኣቲና። እዋ፣ እዋ። ሽዱሽተ ሰብ፣ እዚ ዓዲ ሃሎ ዝበሃል ሓደ። እዋ፣ እዋ። ዓዲ ሃሎ፣ መምህር ኣብርሃም፣ ደበላስ፣ ምሳየ ወዲ ሕደጎ፣ ኣነ፣ ሸኻ ኣድም፣ ተኸስተ። እዋ። እዚኦም ኢና። ክንምለስ ሕጂ ኣብ ኩስቶ፣ ኣብዚ ድገ። እዋ። ኣጋጣሚ መን እዮም ዝመፁ? ወዲ ገባ መፁ። ኣይነበረና ሽዱሽተ፣ ንሶም ክመፁ። ተኹሲ ምፅዓት ግን ኣግዲፍና። ኣነ ተገሊጠ። ክንደይ ሰብ ከይ ቡን ዝፀዓኑ ካብ ሱዳን፣ ገለ ዝፀዓኑ፣ ገለ ዝፀዓኑ ኣብኡ ነይሮም። ኩሎም ዝተገፈፉ ነይሮም። እንታይ ዓረብ ዛና፣ እዞም ዝረኣና እኮ ኣብቲ መንገዲ ከም ሃዲምኩም እኮ። እወ። ዋዕ፣ ረቢ ንዓና እዩ ዝብልና። ረቢ ንዓና፣ ንብረትና ሳይተረፋ እዩ። ኣኮ እዩ። ይገርም፣ ቀሊል ኣይኮነን። ቀሊል ኣይኮነን። እንዳ ጭርጭር ዓበደ እዩ ነይሩ ምስ ሓምሻይ ኣብታ ከባቢ ቦታ ግን ዳሕራይ፣ ድሕሪ ዓመት ድዩ ገለ ሓይልታት ተወሲኾም መፂኦም። እንዳ 84 ዝበሃል ነይሮም። እወ፣ እወ። ሕጂ ነታ ሓይልታት ካብ ኬሩ፣ ካብ ባር ዝተበገሰት ኣበይ ትውዕል? ኣብ ባር ውዒሎም ዝኾነ ገባር ብሱዳን ዝመፅእ ከቲሮሞ ውዒሎም። እዋ። መን እዩ ዝመርሓ ነይሩ? ተስፋሃንስ ነይሩ። እዋ። ተስፋሃንስ፣ ኣባልና። እዋ፣ እዋ፣ ተስፋሃንስ፣ እዋ። እሱ እዩ ሒዝዋ ድኸይድ ነይሩ። እዋ። ገባር ከቲሮሞ ውዒሎም። ሕጂ ዝኾነ ይኹን ወረስ ኣይረኸባ። እዋ። ንሕና ድማ ካብ ሓወሻይ ተበጊስና ንሸነኽ ንምብራቕ ገፅና ንኸይድ ኣለና። እዋ፣ እዋ። መስርዕ ሓንቲ ንሕና፣ ሓንቲ መስርዕ ድማ ናይ እዋ። ሓይልታት። እዋ። ንኸይድ ምስኦም ንራኸብ። ኣጋጣሚ ኣብ ኩስቶ ሰለስተ ኩንታል ቡን ድየን ገለ ዘሚተን ኣብ ድገ ረኺቦመን ሃዲመን። ተኹሲ ምስ ሰማዕና ንጎይ። ይህ ተበልካ፣ ሬድዮ ተገበርካ፣ ከምዚ ኢለን ሃዲመን። ናበይ ገፀን? ናብዚ። ሕራይ እምበኣር፣ ንስኹም ቀፅሉ፣ ቀፅል። ኣብ መወዳእታ ዓዲ ዕረይ ትበሃል ቦታ። ዓዲ ዕረይ፣ እዋ። ዓዲ ዕረይ። ልክዕ ንሳቶም ንሕና ምስ ተበገስና ተኹሲ ከፊቶም። ንሳቶም ምስአን ገጢሞም። እዋ። ንሕና መፂና ብጉያ። ያላ ናብዛ ከምዚኣ ፃዕዳ ከውሒ ናብኣ ጉየ ተባሂሉ ናብኣ ምስ ጎይና እናከባ ቆናዕቲ። ሽዑ እንታይ ኣቑርብ ኣግዲዓትና መስያ። እሞ ንሱ መለየት ሞሊቖም ዝሞልቋ ተረኺቦም እምበር ሽዑ ክሳብ 11 ተማሪኾም ዝሞቱ ነይሮም። እዋ። መዓት እዮም። ሒዝናዮም ካብኡ ዝሰምዖም ሒዝና ሎሚ ኢና ረኺብናዮም ኢና። ሎሚ እዮም ተረኺቦም። ወናይ ግድን፣ ቀሊል ኣይኮነን። እምበር ምትዕፅፃፍ ነይርዎ እዩ። እዋ። ስኻ እዚኣ ፀኒሐን ልክዕ ከምቲ ንሕና ንገብሮ ሃንደሳ እዚኣ ፀኒሕና እዚኣ እዋ። ከምኡ ይስርሖም ብምሉእ ናይ ዓሳባት እዮም። እዋ፣ ናይ ግድን፣ እዋ፣ እዋ። ደላይ ከምኡ ይስርሖም። እዋ። ዳሕራይ እንታይ ሲስተም መፅያ? ሓንሳብ ተኹሲ ተገይሮም፣ እዋ። እታ ተኹሲ ዝገበረት ኣሃዱ ናቶም ትምለስ እያ። እዋ፣ ናይ ግድን። ቅያራ ድማ ካልእ ትመፅእ። ካልእ ትመፅእ። እዚ ተፀኒሑ። እቲ በዓል ቁልኤፍ ዝበሃል ቦታ፣ እዋ። በዓል ቁልኤፍ ዝበሃል ቦታ መንገዲ ሱዳን፣ እቶም እንዳ 84 ዝበሃሉ ሓይሊ ኣብኡ ዲብያ ገብሩ። ንሕና ተኹሲ ምሳና ተኹሲ ተገይረን ክመፃ ምዃነን ንፈልጦ። እዋ። ኣብኡ ረኽቦ። እዋ። ነተን ቅያራ ዝመፃ ድማ እንደገና ድማ ወይ ሞሊቖም እንተዘይሓሊፈን ይረኽቦ። እቲ ብኸምኡ እዩ ነይሩ፣ ጭርጭር ዓቢ ነይሩ። ቀሊል ኣይኮነን። በቲ ምክንያቱ ሃንደሳስ በቲ እዋ። ፈንጂ ይገብር፣ በቲ ስታይ ይገብር፣ ዋጋ ንፃላይ የደምዕ፣ በቲ ከዓ ምስ ሓምሻይ ምስራዕካ ጭርጭር ዓበደ ከዓ እንታይ ከምኡ እዩ። ይገብር? ዳሕራይ ይፈሽለካ እዩ። ቀሊል ኣይኮነን። እዋ፣ ከቢድ እዩ እዚ ከምዚ ኣሰራርሓ። ድሕሪ እዚ እኮ እቲ ኣወዳድባ ናይ ሃንደሳ እውን ተቐይሩ እዩ። ብራቮ። ምስቲ ምምፃእ ክፍለ ሰራዊታት ሃንደሳ እውን ናብ ብርጌድ ደይባ። እዋ። እታ ሓይሊ ዝነበረት ብሰለስተ ጋንታ ናብ ሽዱሽተ ጋንታ ኮይና። ፀኒሓ ናብ ቦጦሎኒ ኣትያ። እዋ። ሕጂ እዚአን ዳርጋ ኣርባዕተ ጋንታ፣ ሰለስተ ጋንታ ኣብ ባርካ ነይረን። እዋ። ሓንቲ ጋንታ ኣብ ሓልሓል ነይራ። ክልተ ጋንታ ኣብ ሳሕል ነይራ። እዋ። እቲ ኣወዳድባ ከምዚ ኢሉ ከሎ እንታይ ነይሩ ዳሕራይ ኩሉ እቲ ቦታ ዳርጋ ኣካየደ ጋንታ እውን ተጠርኒፋ ትኸይድ ነይራ። ተኸይዱ። ፅቡቕ እዩ ነይሩ እቲ እዋ፣ ስራሕ። እዋ። እቲ ስራሕ ፅቡቕ እዩ ነይሩ። ምስዚ ግን ኣይደንጉየ እንታይ መፅዩ ድሕሪ ናይ ተሰነይ ቅድም ኢሉ እንድዩ ኣብ 84 እዩ ነይሩ። 84 እዋ። ኣብኡ እውን ተሳትፎ ናይ ሃንደሳ ነይሩ። እቲ ቀንዲ ግን ናይ ባረንቱ ምድላው መፅዩ። ኦኬ። ባረንቱ ምድላው መፅዩ። ኣብቲ ምድላው ዳርጋ ሓንቲ ጋንታ እያ ተሪፋ። ሓሙሽተ ጋንታ ናይ ሃንደሳ ካብታ ሓይሊ ተሳቲፈን እየን። እዋ። ኣብኡ፣ ኣትየን እየን። እዋ። ነናተን ዕማም ነይርወን። ንኣብነት ንሕና ጋንታ ዝነበረት ቅድሚ ወርሒ ኢና። ቅድሚ ወርሒ ብየን ኢና ኣቲና? ብመጎዳይ። እዋ። መጎዳይ ጌርካ እዚ ሕጂ ቢሻ፣ እንዳ ኖራ፣ እዋ፣ ክሳብ እዋ። ተኽረደ ዝነበሮ ቦታ እዋ። ቅድሚ ወርሒ ዓፂና ኢና። እዋ። ሕጂ ካብዚ ግምት እንታይ ከም ዘሎ ግምት ትወስድ ኢኻ። እዋ። ዋላ ብወግዒ እንተዘይተገልፀ፣ ካብኡ እቲ ምጅማራት መፂኡ፣ እቲ ኩነታት ድማ እንዳቐፀለ ከይዱ ማለት እዩ። ንስኹም ብሞጎሎ ኣቲኹም? ንሕና ሕጂ ንሕና ብጉኛ ኢና ኣቲና ብዓዲ ቀሺ። እሱ በዓል መወልካ በይናኹም ኣቲኹም? በይና ኣቲና። ኣብ ብጉኛ ብሓደ ኢና ኣቲና። ኣብ ጓሮ ኢና መፂና። በቃ፣ ብሓደ ኢና። ታንክታት ነይረን ብኡ ምፅኦ ኢሎምና እናፈተሽና። እዋ። ውሕጅ መሊኡ ዓጊትና ብቶምቢያ። እዋ፣ እዋ። ቶምቢያ ምስ ተዓገትና። እዋ። ሰጊረን፣ ሸምበቆን ጥራይ ተራእዩ። እዋ። ሰጊረን ተዓዊትና። ድሕሪኡ፣ መጥቃዕቲ ንባረንቱ ምስ ተባሃለ፣ እዋ። ናይ ዓዲ ቀሺ መስመር ሒዝና፣ እዋ። ደቅም ታንክታት እናፈተሽና ኢና ንኸይድ። ኦኬ። ናባና ተሓዊስኩም ማለት እዩ። እዞም ብሃይኮታት መፀና፣ ንስኻትኩም ተሓዊስኩም ዘበልኩምን እዋ። ብሓደ ተሓዊስና ኢና ተጓዒዝና። ፈተሽና ዓዲ ቀሺ መፅኻ ኣለና። እዋ። ተኹሲ ጀሚሩ፣ ደብዳብ። እዋ። ተኹሲ ተጀሚሩ። ዋላ ክልቲኡ እዩ። በቲ ደብዳብ ኣቕበልና፣ በቲ ፈንጂ እናፈተሽና፣ እዋ። ደቅም ታንክታትና እዋ። ኣቲና። ናይ ዓዲ ቀሺ ኩነታት ግን ፅዑቕ ረዳት ካብ እዋ። ማእኸል ባረንቱ ስለዘምፀአ እዋ። ተዓጊቱ ፈንጂ እውን ምፀትና ብዙሕ ሓሪር ስለ ነይሩ። ዝፀንሐ ኩነታት ተቐያይሩ። እዛ ግዜ ምስ ኣበለ ግን እዋ። ዳግማይ መጥቃዕቲ ተገይሩ። እዋ። ንጎኒ ስለ ዝኣተዉ ናይ ተኹምቢያ። ተኹምቢያ፣ እዋ። ቦታ ስለ ዝሃረሙ። እዋ። ብዕሪ ኮማንዶስ እውን ፀላኢ ንዓዲ ቀሺ ስለ ዝመፀ ኩሉ ገዲፍዎ። እዋ። ብዕሪ ኮማንዶስ እውን ከቢድ መስዋእቲ ክኽፈሎ ዝግብኦ ገዲፍዎ ስለ ዝመፀ፣ ኣከዛረባ ብቐሊሉ ተታሒዙ። ኣነ ግን ከም ሜላ ኮይና ትስምዓኩም፣ እዛ ናይ ዓዲ ቀሺ፣ በዓል ዳዊት ዝነበርኩም፣ እዋ። ናይ ዓዲ ቀሺ ግን እዋ። ከም ሜላ ዓዲ ቀሺ ተታሒዛ፣ ንዓዲ ቀሺ ከድሕን ፀላኢ ድማ ካብ ኩስቶ ወፂኡ። ካብ ባረንቱ ካብ ባረንቱ ንዓዲ ቀሺ መፂኡ። እዋ። እታ ቀንዲ ዝሃሰየት ኣወፃፅኣ እዩ። ዝኣተዋ ስለ ዘይትወፅእ እዋ። ነተጉቲ ረኺቦም። ረኺቦም። ልክዕ ፀላኢ መፂኡ ንዓዲ ቀሺ ምስ ኣተዎ ግን እዋ። ልክዕ መጥቃዕቲ ድማ ንሕና ከፊቶም። እዋ። ባረንቱ። እዋ። ረኣዩ። ንባዕሉ ሕጂ እዚ ሓደ ክስታይ እዩ። ሓደ ሜላ እዩ። ሰራዊት ጎዲሉ ኣሎ። እዋ። ኣብኡ ምስ መፀ እቲ መጥቃዕቲ ተኻይዱ እምበር፣ እዋ። ድሕሪ እታ ናይ ዓዲ ቀሺ እኳ ኣቢላ ነይራ። ውጉኣት ተማሪኹላ እውን ነይራ። እዋ፣ ብዙሕ ውጉኣት ተማሪኾም። እዋ። ዳሕራይ ግን ንሳቶም ኣይ ተማሪኾም እንደገና ናብ ብፆትና እዮም ኣትዮም። እዋ። ከቲሮሞም እዮም። ባረንቱ ተታሒዛ፣ እዋ። ብፆታት መገዲ ሒዞሞ ፀኒሖም ኣብ ክስታይ ገይሮሞም እዮም። እዋ፣ እዚ ሕጂ ንላዕሊ ኢና ንዛረብ ዘለና እምበር፣ እዋ። ብዙሕ፣ እዋ፣ ብዙሕ ናቱ ፍጻሜታት ነይሩ። እዋ፣ እዋ፣ እዋ። ብዙሕ ፍጻሜታት እዩ ተኻይዱ፣ እዋ። ዘርባሕሽ። ብሞጎሎ ግን በዓል መንሽሙ ዳዊት ክኣትዉ ከለዉ ሲ ናትኩም እንታይ ከመይ ይመስል ነይሩ እስኪ? ሕጂ ንሞጎሎ ዝኣትዉ ቀዳመይቲ ጋንታ እያ። እዋ። በዓል ዳንጀር፣ እዋ። በርሀ ዓጋመ እዋ። ዝነበርዋ እዋ። እያ እሳ ትኺላ ንመን ሒዛቶም ከይዳ? ን61 ሒዛቶም ሞጎሎ። ኦኬ፣ ኦኬ። እዋ። ንሕና በይና ዘለና ዓዲ ብርሂን። ኦኬ። ዓዲ ብርሂን እዋ። ገና እቲ ነተጉቲ ዝሕፀር ሓፂርና ኣለና። ካብዚኦም ከምቲ ዓንተይ ዝበልኩኻ እዋ። ሽዱሽተ ሰብ ናይ ሓንቲ መስርዕ ማለት እዩ። እዋ። ንእንገርነ ከይድና ኢና። እንታይ እታ ዕላማ? እንገርነ ፀላኢ ብለይቲ እዋ። ረዳት እንተ ደኣ ከይመፅእ እሞ፣ እዋ። ነቲ ረዳት መተዓናቐፊ ንምኽልካል ተባሂሉ። ንምኽልካል ተባሂሉ እዩ። እዋ። ኬድና። እዋ። ካብ ዝገርመካ ናይ ሽዑ ንበይኑ ዓይነት እዩ። ኣብ ደብረ ሳላ ኢና ቀኒና ምስቶም ስለያ። እዋ። ካብኡ ትፈልጥዎም ኢኹም፣ በዓል ግደይ ቱርካይ፣ እዋ፣ ግደይ፣ እዋ። ኣዲ ሹማ፣ እዋ። ወዲ ክንደያ፣ ሚካኤል ወዲ እሞይ ዝበሃሉ እዚኦም እዮም። ሕጂ ኣብ ክልተ ጉጅለ ኮይንና ኢና ከድና። እዋ። ኣብኡ ንኽንኣቱ ድብያ ናይ ፀላኢ እውን ኣጋጢሙና፣ ኣይኣተናዮን ነቲ ድብያ። ሳላ ገባር ሓቢሮምና፣ በዚ ከይዱ ኢሎም። ሙሉእ እቲ ለይቲ ከድና ሰሪሕና ተመሊስና ወፂና ማለት እዩ። እዋ። ከም ረዳት ኣይመፀን። ፀላኢ ድማ ከምቲ ዓንተይ ዝበልኩኹም ተፍትሽ ነቲ ቦታ ስለ ዝፈልጦ፣ እዋ። ተፍትሽ ተገይሩ ከም ዘውፀን ፍልጥ እያ። ፍሉጥ እዩ። ኣውፂእዎን። ሓንቲ በዓል ደንበላ ዝገበርዋ ካብ ፅርግያ ወፃኢ ንታንኪ ኢሎም ገይሮም። እዋ። ነዚኣ ኣይረኸባን። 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 እቲ ዕንቅፋት ፀኒሑ ኮይኑ። ድሕሪ ክንደይ? ሓድሽ ፀላኢ ናብ ባረንቱ ከይድ ከሎ፣ ታንኪ መሪሓ ትኸይድ ዝነበረት ሃሪማታ። ኦኬ። ጠጠው ኢለን ኩለን። ዋላ ሽዑ እውን ነይሩ እንተዝኸውን ከማይ እያ ነይራ። እታ ስራሕ ሲ፣ እታ ዕላማ ዝተወቂዓ ነይራ ማለት እዩ። ብጣዕሚ ፅቡቕ። ሕጂ ሲ፣ በዓል ልኡል ከዓ ብሓደ እንዲና ነርና፣ በዓል ቀሺ ጌርና ተኺልና ንኣቲና። ባረንቱ ምስ ተታሕዘት እስከ ኣብቲ ነተጉቲ ክንኣቱ። ምኽንያቱ ኣገዳሲ ኣብኡ እንደ ታሽሙ ከብል ከተኮር ደልየ ናይ ሃንደሳ ጉዳይ ነተጉቲ ምውፃእ ዝነበረሉ ኩነታት ብሓባር ኮይና ኢና ንውፅእ ነርና መስለኒ። ነርኩም ዲኹም በዓል ዳዊት? ንሕና ኣብኣ እንዲና፣ ኣብዛ ዘለና ኢና። እዋ። ምኽንያቱ ግንባር ተኸፊቱ እዩ እኮ ዳሕራይ። እዋ። ወራይ ግንባር ስለ ዝኾነ እዋ። ስራሕና ድማ ብጀካ እቲ ዝቐበርናዮ ሕጂ ሓንቲ መስርዕ ብቅድሚት ኣለና። እወ። ሓንቲ መሰል ዕድመ ውሽጢ ኣትያ ኣላ። ኣበይ? ሩባ ባርካ። እወ። ብሸነኽ ሽግለት እንዳኖራ። እንታይ እወ። ትገብር? ነተን ዝሓልፋ ዝነበረት እንዳኣተወት፣ እንዳኣተወት፣ ንመዓልቲ ሓንቲ መኪና ኣላ። ንመዓልቲ ሓንቲ መኪና ኣላ። ቀሊል። እወ። ቀሊል ኣይኮነን። እታ መስርዕ እንደገና መሻርፍ ምስ ወደአት ትምለስ፣ ቅያር ድማ እታ ሓንቲ መስርዕ ትኣቱ። እወ። ኣብ መወዳእታ እኮ እንታይ ድዩ ገይሩ ጸላይ? ምስ ተኻኸ ማለት እዩ። እወ። ሻምበል ኣምፂኡ ኮፍ ኣቢሉ። ኣብታ ቦታ። ኣብታ ቦታ። ሕጂ ቁሩብ ጸንኪራ ነይራ። ሓደ ግዜ ዳሕራይ ግን ካብ ግንባር፣ ክስታይ ኣምፂኡ። እዚ ሰራዊት ሓንቲ ጋንታ ቀርቢጅን ገለን ዝሓዘት መን መሪሕዋ ኸይዱ? ካብታ ኣብኡ ዝነበረት ጋንታ ወዲ ገብረ ገርግስ። ሒዝዋ ኸይዱ። ኣዛዚ ጋንታ ሒዝዋ ወይና ጋንታ ኸይዱ። ጎላጉል ጀመሩ? መጎላ? ኖ፣ ኖ። ናብ መጎላ ይኹን ዶ ኸይዱ በዚ? ንመጎላ ይኹን። በዓል ኢብራሂም ኪድ። እወ፣ በዓል ኢብራሂም፣ እወ። ሸነኽ በዓል ጅመል። እወ። ገለ ጌርካ ብኡ ኣላ ሓንቲ መስርዕ። እታ ሓንቲ መስርዕ ግን ኣበይ ትኣቱ ዘላ? እወ። እዚ መንጎ ዓዲ ኢብራሂም ሩባ ባርካ እያ ዘላ። ሩባ ባርካ ኣሎ። ኦኬ። ኣብኡ እያ እኳ ተዓሺጋ ትውዕል። እወ። ዳሕራይ እቲ ሻምበል ድማ እታ ጋንታ መፂኣ ምስ ኣባረረቶ እወ። ከም ቀደሙ ኮይኑ። እቲ ስራሕ ሕጂ ናይ ግድን እዩ። ኣብቲ ዝክሩ ተኾንኩም፣ ኣብቲ ፍርቂ እቲ ናይ ባሮንቱ ኩነታት እናተኻየደ ኣሎ ከሎ፣ እወ። ኣብ ጸብጻብ ናይ ድምፂ ሓፋሽ እንታይ ትብል ነይራ? 15 ማካይንን 10 ታንክታትን ተሃሪመን። ሓፈሻዊ ግን ናይቲ ግንባር እዩ። ናይቲ ግንባር። ናይቲ ግንባር እዩ። እወ፣ ናይቲ ከምኡ ኢላ ጠቒሳቶ ነይራ። እወ። ሕጂ ማካይንሲ እወ። መዓት እየን ዝህረማ ነይረን። ቀሊል ኣይኮነን። ቀሊል። እወ። ዝኾነ፣ ልኡል ክመጽእ፣ እወ። ብሸነኽ፣ ልኡል ብሸነኽኩም ከኣ ኣዳሽ። ነተጉቲ ምውጻእ ነይሩ መስለኒ፣ ምሽ? ዳሕራይስ። ኦኬ። ንሱ ቆጻጸርናዮ እዩ። ሕጂ እወ። እዚ ኣብ ንቆጻጸሮ ግን እወ። መሰርሒ እዩ። እወ። ምክንያቱ ዝክር ተኾንካ ዓረር ወጻኢ ምሸት እያ ተታሒዛ ባሮንቱ። እወ፣ እወ። ምሸት እያ። እወ። ምሸት ተታሒዛ። እዝና ምስ ከድና እውን ኪኑ ንመገዲ ኣሽሺ ኣቋራጭ ናይ ጀብሃ ዝሰርሕዎ ጽርግያ ነይራ። እወ። ጸላባ ኣይሓድም። እወ። ምክንያቱ እቲ ቀንዲ ጽርግያ ኣይሓድምን። ኣይሓለፈን፣ እወ። ሕጂ ብኡ ኣትኩም ምስ በልና፣ እ? ስጋብ 8፣ 9፣ 10 ዝኸውን መዳፍዕ 122 ዝሓዘ ሓንቲ ምስ ጸደፈት ኩለን ተዓጊተን ሙሉእ መዳፍዕ ኣብኡ ተታሒዙ። ተታሒዙ። ዝከረን ጽቡቅ እያ። እወ። ድሕሪኡ ጸላኢ ናይ ቆረቱ ገጹ ሃዲሙ፣ ዋላ እቲ ቁጽሪ ምስ ኣተወት፣ እወ። ፈንጂ ናይ ጸላኢ ብዛዕባ ነይሩ። ዝክር ተኾንካ፣ እወ። እቲ ዓባይ ቢንቶ፣ ቢንቶ ሪጋ፣ እወ። ንየማን ጸጋም፣ እወ፣ እወ። ጸላኢ። እወ። ምስ ሰለስተ ኣርባዕተ ሪጋ እዩ ነይሩ። ነዚ ሙሉእ ኢና ኣውፂእና ፈንጂ። ንመዓልቲ ሰለስተ ኣርባዕተ እወ። መዓልቲ እወ። ኣብ ሰዓታት እዩ በቃ። ኣብዚ ኣጋጣሚ ግን ሰባት ተሃሪሞምና ነይሮም፣ በዓል ፋኑስ። እወ፣ ፋኑስ፣ ብራቮ። መን እዩ? ሓደ ወዲ ባቡር። ባቡር። ባቡር ተሃርመላ። ተሃርመላ። ካርታሜ። ካርታሜ፣ ተስፋ ኣለም። ተስፋ ኣለም። ተስፋ ኣለም። እወ። ዓይንያ። እዚ መን እዩ ስሙ? ተስፋ ልደት ተስፋ ልደት። መዓንጣ። መዓንጣ፣ እወ፣ መጀመርታ ከማን መዓንጣ እዩ ተጀሚሩ። ናት ዝብራ ኢኻ ዶር፣ ምሽ? ኣይ፣ ፋርሳ መውዳ። እወ፣ እ? መዓንጣ እዩ ተሃሪሙ። ፋኑስ ዳሕራይ። እወ። ፋኑስ ዳሕራይ እዩ። ጉዳይ ፋኑስ ፋኑስ ዳ ጸኒሑ እኳ እዩ ድማ። እወ፣ ሕክምና እወ። ዶክተር ናይልስ ተዛረበሉ እያ። ተዛረበሉ። እያ። ዝኾነ እዚ ገጹን እዚ ክልተ እዳውን ገርመለይ ነቲ ሓምሺቱ ብጣዕሚ ነይረ ባዕለይ እንደ ታሽሙ ቢለ፣ ስሒበ ኣምፅአ ብባሬላ ቀሪብና ታሽሙ ጌርና ማለት እዩ። ሎሚ ሕጂ ሓኪምና ዲኻ ነርካ ሰው? ኣይነበረን። ዓይኒ ሕክምና ኣይተበልኩም። ላሽ ኣይተማሃርኩም። ኣይተማሃርኩም። ኣይ፣ ምዝላቕ እወ፣ እወ። ደህና? እወ። ሕጂ እቲ እዋን እዚ ፈንጂ ነውሲ ናብ ጻዕሪ መጠን ላዕሊ። ቀሊል ኣይኮነን። ዝኾነ ነፍሲ ነቲ ኩነት ተንዚቡ ወይ ባዕላ ሸነኹ ካልእ ደው ኣብሎ ዝበሃል ሕጊ ናይ ኣነስ። እወ፣ እወ። ናቱ ናይ ሓሳብ ተተኩሳ ስራሕ ክትቅጽል ትኽእል ኢኻ። ሓንጎልካ ስለ ዝቀያየር ደው ኣብሎ ትበሃል። ተዕርፍ፣ ጉድለታት ግምግም፣ ደኽመታት ትግምግም፣ ድሕሪ ሓድሽ ስራሕ ትሰርሕ። እዞም ምግባር ነይሩ። እዚ ናይ ባረንቱ ናይ ምውፃእ ፈንጂ ናይ ጸላኢ ካብ መጠን ንላዕሊ ፈንጂ ነይሩ። ከቢድ እዩ። ከቢድ ነይሩ። ተዓዊትና ነይርና። ኣብኡ ዝሓፈስናዮ ናይ ፈንጂ ምህርቲ ከማን ብጣዕሚ ከቢድ ነይሩ። ብዙሕ ነይሩ። ብዙሕ። ናይ መኪና በሎ ዋላ ናይ ጸረ ሰብ በሎ። ስለዚ ኣብዚ መሰረት ቀሊል ኣይኮነን። ዋጋ ድሕሪ ባረንቱ ናበይ ኣበለ? ናበይ ኣበልኩም? ኣነ ኣብቲ ግንባር ነይረ፣ ግንባር መጎሎ ነይረ። እዋ። ኣብቲ ግንባር ነይርና። እዋ። ካብኡ ሰሪሕና ንጸላኢ ኣውጻኢ ፈንጂታት ንገብር ነይርና። እዋ። ተጎላጉል ማለት እዩ። እዋ። ኣብ ምዝላቕ ናይ ባረንቱ ማለት እዩ። ኣይኮነን፣ ቅድሚ ምዝላቕ ምርብራብ ተኻይዱ እንጂ። እዋ። ጸላኢ ስጋብ 12 ፈተነ። እዋ፣ እዋ። እዋ፣ ነይሩ። እዋ፣ እዋ። ብጣዕሚ። እዋ። ብፍላይ ብናይ መጎሎ ነበረ። እዋ። ከቢድ ነይሩ። እዋ። እዚ ምርብራብ ምስ ተወደአ እዩ ጸላኢ ሽዑ ብዝያዳ ለውጢ ክገልጾ እዩ። በቲ ቦትኦም ነበሮ እዩ። ጸላኢ ስጋብ ሱሳተን ክረጠው እንጂ። ፈንጂ ሰው ኮይኑ። ግን ኣብ ምዝላቕ ሕጂ፣ ጸላኢ ስጋብ እግሪ ናይ ባረንቱ እናበጽሐ ከሎ ኣርባዕተ ሰብ ሽዱሽተ ተሪፍና። እቶም ክልተ ሓደሽቲ እዮም መጺኦም። እዋ። እዚ በዓል መጎ ዘለዎ በዓል ወዲ ሰብ እዩ። እናሃለካ። ወዲ ተስፋ ኣለም። ተስፋ ኣለም፣ ኣዋ። ተስፋ ኣለም። ማለት እዩ። ወዲ እዛዝ። ወዲ እዛዝ። ወዲ እዛዝ፣ ኦ። ወዲ እዛዝ ዘለዎ። ኦ። በዓል ባራሲ። ኣብ ባራሲ። ባራሲ። ኦ። ኦ። ፈና ሕጂ ነዚ ናይ መኻዝኖ ናይ ባራንቱ፣ ኦ። ነቃጽሎ ኢና ተሪፍና መኻዝኖ። ኦ። ስለዚ ኣትዮምና በፂሖምና። ጸላኢ። ሳይነቃጸልና ከለና። ኦ። ጸላእትና ኣስኪብና ማለት እዩ። በዓል ቀሺ ከዓ ጸላኢ ሒዝዎ ኣሎ። ኦኬ። ኦ። ይዝክሮ ኣነ እንዳ 52 ክፍለ ሰራዊት ንጎላጎል በዓል፣ መሽሙ ነበሮ። መሰረት እንዳ 52። እንዳ 52። ሳልሕ ሕሩይ። ይኾነ። ሕሩይ ነይሩ። ይኾነ። እንዳ 85 እንዳ 52 እዩ ነይሩ። ኖ፣ ኖ። ጎላጎል ነበሮ። እወ። ክረምቲ ነይሩ፣ ከቢድ ክረምቲ ነይሩ። እዋ። ንዓዲ ሓመድ ሕመድ ኢና ንሕና። እዋ። ዓዲ ሓመድ ሕመድ ንኣጓር ኣትና፣ ኣብ ኣጓር ኩላ ህንደሳ ጥራሕ እዩ። ኦኬ። ካብኡ ንማሽግሊ ኸድና፣ ኣብ ማሽግሊ ን85 በዓል ውጭ ዘለዎ፣ እዋ። እ? እሶም ንሽላሎ ክድይቡ፣ ንሕና ኸዓ ምስ እንዳስላያ ንተሳነሻ መንጎ ሃይኮታን መንጎ ዝሰገርኩሞ ዘሎ። ዝሰገርናሉ። እዋ። እጃ ኢና ክንቅመጥ ንሕና መንጎ ውሽጢ ጸላኢ። እዋ። ጸላኢ ሳዋ ሒዝዎ ኣሎ ኦረዲ። እዋ። ኩሉ ተፈጺሙ ምስ ሕጂ ለላዕሊ ኢና ንዛረብ ዘለና እምበር፣ እዋ። ብዙሕ ፍጻሜታት ተኻይዱ። ነዚ ጸላኢ ሳዋ ሒዝዎ ኣሎ፣ ንሕና ኸዓ ብኡ መንጎ እናኸድና ኸድና ዝከለና ንሓ ሓሙሻይ መስርዕ ሓደ ምስ ከረ መዓልቲ እንተዋስኡ እዩ። ሓደ ምስ ከረ መዓልቲ። ዘለና ጎፍ ንጎፍ ተባሂልና። ተራኺብኩም፣ ኣዎ። ኣጊፍ ተባሂልና። ንሕና ባርና ገዛ ከይድና ንምዕራብ፣ ኣዎ። ንሕና ምስ ባርና ነጋሽ ባርካ ሰጊርና። ውሕጅ። ኣዎ። ምስ ካልኦት ናይ በጻሕና ውሕጅ። ኣዎ። ሰጊርና ምስ እናስና ኣበይ ከባቢ ዓድና? ኣብ ታማራት ኣዲባራ ኣቲና። ኣዎ። ኣብኡ ምሻርፍ ካብ እግሪ ማይ ከመጺና፣ ኣዎ። ደግማ ኣብኡ ምሻርፍ ተባሂልና፣ ዶክተር መጺና እውን። ንሳዋ ንመዓልቲ ሰለስተ መኻይን ኢና ቀቢርና፣ ሰለስተ ኢና። ከቢድ ዕነት ናይ ገይሩ። እዋ፣ ብጣዕሚ። ኣብ መንጎ ሳዋን ኣብ መንጎ ሓሸን ኪትን ነበረ ቦታ ኣብቲ ቁፅር ናይ ነይሩ። ሓንቲ ጋንታ ነይራ። ነዚ መዓልቲ ሰለስተ ፈንጂ ንቐብር፣ ንሓንቲ ለይቲ ሰለስተ ኢና ንሃርም። ገሊኡ ምስ ኣፅዋሩ፣ ገሊኡ ምስ ሰራዊቱ፣ ገሊኡ ምስ መሻርፉ። ነዚ ዕዉት ስራሕ እናሰራሕና ከለና፣ ሰላሕ ሃንደበት ጠሊሉ ክሳብ ወፅእ። ኦኬ። እዚ ኸዓ እንታይ ፀቕጢ ኮይኑ፣ በዚ በዓል መጓላ ነበርኩም መስሉ። እዋ። ተራኺብና ምሻ በዓል? እዋ። ዓኖ ድግሪ ታርሙ? እዋ፣ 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 ባርካ። ባርካ። ኣሃ። ሶ፣ እዚ ናይ በዓል ስታይ ነው መሱ። ከርከበት በዓል ወፍሪ ባሕሪ ነጋሽ ኣርኪቡ። እዋ። እዚ ትብሎ ዘለኻ ወፍሪ እዋ። ባሕሪ ነጋሽ ኣርኪቡ። ኣርኪቡ፣ እዋ። ድሕሪ ምዝላቕ ባርንቱ። ዳርጋ ሽዑ ማለት እኮ እዩ። ምዝላቕ ባርንቱ ድሕሪ ምዝላቕ ባርንቱ እኮ ናይ ቁሩብ እያ። እዋ፣ ናይ ቁሩብ ፍልል። ናይ ቁሩብ ዳርጋ ኣብ ሰሜናዊ ሳሕል ወሳኝ ኣዕሊቡ። እዋ። እዋ፣ ናባና ገጾም መጺኦም፣ ንሕና ኣብቲ እዋን እቲ፣ ንእሽተይ ወስኽ ከብለልኩም። ባረንቱ ንሕና ኸዓ በዓል ዓዲ መንጃበራይ፣ ዓዲ ድሉክ ገለ ዝበሃል ቦታ ኢና ነርና። ንሕና ኸዓ፣ በዓል ወዲ ከባብ ዘለዋ እንዳስልያ፣ ብምሉእና ማለት እዩ። ወዲ ብርጅዋ፣ ዝመርሓና፣ ንወዲ ከባብን ዝመርሑና ማለት እዩ። ናይ እንዳስልያ ኸዓ ነይሮም በዓል ሰመረ፣ በዓል ወዲ ርኣያ ገለ ዝበሃል። ብዓቢኡ ኸዓ ንኩላህና ዝጠርንፈና ኸዓ መን ሽሙ ነይሩ? እንድርያስ እዩ ነይሩ። እንድርያስ እንዳስልያ ነበረ። እሱ ጠሪፉና። ብዝኾነ ምዝላቕ ምስ ተባሃለ ዳርጋ ዝበዝሕ ከይዶም እዮም፣ ውሑዳት ኢና ተሪፍና ንሕና። በዓል ግደይ እንዳስልያ ዓንተ ወይ ዘኪርዋ ነይሩ ዳዊት። መንሱራ ተጸቢብና፣ ንሕና ካብ በዓል ዓዲ መንጃበራይ ድሉክ ተኸይድና ንመንሱራ ኢና ከይድና፣ ካብ መንሱራ ቃርዕበል ሰጊርና ሻሕሻሕ ኣቲና ማለት እዩ። እዋ። እንዳስልያ እዋ። እቲ ቦታ። እዋ። ካብኡ ተኸይድና ንከርከበት፣ ካብ ከርከበት ራእዮ ሰሜናዊ ሳሕል ምስ ከድና ነይሩ ጎላጉል ነይሩ በዓል ሰፊሕ። እዚ ኩሉ ግዜ ዕልሉ እዩ ኣብ ኔት ዝኾነ ካሕፀራት ታሽሙ ናባኹም እዋ። ወፍሪ ባሕሪ ነጋሽ ክጅምር። ሕጂ ጥራሕ እታ ናይ ናባኻ ባረንቱ፣ ትመጽእ። ናይ ባረንቱ ናብ ምዝላቕ። እዋ። ምዝላቕ ሲ። እዋ። ሕጂ ንሕና እኮ ቅድሚ እዚ ምዝላቕ ባረንቱ መጥቃዕቲ እውን ነይሩ። እዋ። እቲ ቦጦሎኒ ነይራ ተዋፂኣ ዝመፀት እዋ። ኣብ ሞጎራይ። እዋ። መጥቃዕቲ ገይራ ኣበይ በፂሓቶ? ተኽረረ፣ ኣፍ ደገ ቁርጠት። እዋ። ኣብኡ በፂሓ፣ ንሕና ድማ ታንክታት ስለ ዝነበራ ሕጂ እዋ። ኣብቲ ታንክ፣ ታንክ እውን ታንክ መሪሕና ንኸይድ። ምኽንያቱ ነተጉቲ ናሕና እዩ ዘለዎ እኮ። ብዘይ ባዕላ ክንቀሳቐስ ኣይኮነን። እቲ ከባቢ፣ እዋ። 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 ኣብኡ ከማን ናብ ሓንቲ ታንክ ሕመርን ወዲ ብርጅዋ ነይሮም፣ ሓቂ። እዋ። ወዲ ብርጅዋ ተሃረመ ኣላ። ወዲ ብርጅዋ ተሃረመ ኣላ። እዋ። እዋ፣ እዋ። ርእሱ ተሃሪሙ፣ ዕመር ሓዚኑ፣ ብፅሕዎ ናብቲ ሕክምና፣ እዋ። ንኸቢድ ብረት እዮም ነይሮም። እዋ። ኣብ መኪና ክላእ። ዳሕራይ ከማን ከምቲ ዝብልዎ ንሳቶም ተሰውኡ እዩ መሲልዎ። ወዲ ብርጅዋ። እዋ። እዋ። ኣነ ወሲድና ካብ ንቆም እዮም ወሲዶም። እዋ። ወዲ ብርጅዋ ደሓን ኮይኑ ዳሕራይ ሕክምና ምስ ከደ እምበር ኣብኡ ነይሩ። ኣብቲ ናይ ምዝላቕ ግን ካብ ዝገርመኩም ሃንደበት እዩ። ኣነ ዝፈልጥ ሰብ እውን ኣይነበረን፣ ዝመፀና መልእኽቲ ኣይነበረን። እዚ ክትብለና ኣይትኽእል ኢኻ። ሹ ዝኾና ታንክታትን ማሰራትን መፅእ። ካብ ኣቑርደት፣ ኣቑርደት እውን ኣይዕረፋን። ኣቑርደት ከመይ ኣይዕረፋን? ትኽ ኢሉ ቆሪፁ መፅኡ። ትኽ ኢሉ መፅኡ ሓንቲ መስርዕ ድማ ነይሩ። ከባቢ ጅመል። አዎ። ሓንቲ መስርዕ ድማ ውሽጢ ኣላ፣ ከምቲ ዝበልኩኹም። አዎ። ኣብ ውሽጢ እዮም ዘለዉ። ንዓኡ ሰንጢቕዋ እዩ መፅኡ ዘሎ። ነታ ምህሮሞ፣ ገለ ህረሞ ይቅድሶም። ማዕበል። ሕጂ፣ ዝከረኒ ወዲ ሕደጎ እዩ ነይሩ። ሳይ፣ ኣማ። አዎ። ክስታይ ገይሩ ጥይት ይትኩስ። ይህ ተልኳ ደንበላስ ነይሩ። ግዝያዊ መራሒ መስርዕ። እንዳጎየ እዩ ተኸዶ፣ ኩሉ ክስታይ ገብሮ እዩ። ማዕበል ዝኾነ ሰብ እዩ ክስታይ እዩ ተኸዶ። አዎ፣ አዎ። ኣቢሉ፣ ኣቢሉ፣ እዋ። እዋ። ደንበላስ ኣብኣ ኮይኑ እናተኸታተለ መልእኽቲ ይሕልፍ ነይሩ። ንዓና ወዲ ሕደጎ ሰዲዱ ሸሞንተ ነታዊ ነይራ። እዋ። እዘን ሸሞንተ ነታዊ ኣርባዕተ ሰብ ምስ ዕጥቅና ጎይና። ኣበይ ተልካ? መንጎ ጅመልን መንጎ ኬሮ። ኦኬ። ዘሎ ቦታ ኣብአን ክንዓትወን ከም እዋ፣ እዋ። ነዚአን ሒዝና ጎይና። ገሊኦም ኣንታ ጉድ ዝስከሙ፣ ገለ ድማ ኣቑሑትና ሒዞም ንኬሮ ገጾም ዝኸዱ። ምኽንያቱ ኣትዩ። ዳሕራይ ልክዕ ከይድና ባዕልና ብኻላሽን ይዕቀን ነይሩ። ዝክር ዶ? እዋ፣ እዋ። ነታዊ? እዋ፣ እዋ። ቀዋሚ ባዕልኻ ጌርካ ጣ፣ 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 ጣ ኣቢልና ሰሪሕና። ዳሕራይ ዝመጾ እኮ እዩ። እዋ። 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 ሰሪሕና እዩ። ደንበላስ መፂኡ ኢሉ ጅመል ኣዕሪፈን ኣለዋ። ጅመል ጠጠው ኢለን እና ሰሪሕና ንሕና ንኬሮ ገጽና ቀፂልና ክንደይ ክስታይ ነይሩ፣ ወዲ ሓቂ ነዕፅሮ። እዋ፣ ካብኡ እንዳሰራሕና ንኬሮ ኢና ኸድና። እዋ። ካብ ዝገርመካ ግን ከምኡ ገይሩ ዝሰረሐ ነተጉቲ የለን። እዘን ሕጂ ዝሰራሕናየን እዋ። ኣብአን ሰለስተ ተሪፈን። ብሰንኪ ናተን ጠጠው ኢለን። እዋ። እቲ ምዝላቕ ዝነበረ ናይ ባሮንቱ ሲ እዋ። ዳርጋ ዓቢ ተራ እዩ ነተጉቲ ሰሪሑ። መሰናኽል ነይሩ። ነቲ መሰናኽል ገይሩ ጠጠው ኣቢሉ። ክሳብ ኬሮ ዝኣትዋ ኸ ምሕላፍ ከልዮ። ምኽንያቱ ሓንቲ ቦጦሎኒ ድማ መፅያ ስለ ዝነበረ እዋ። መንቀራቕሮ እያ ኬሮ ተሪኽማ። ያ፣ ያ። እታ ፀባብ ሒዛታ። እዚ ወዲ ልብሱ እዩ ነይሩ። ነታ ቦጦሎኒ ሒዝዋ መፅኡ። ሓደ 122። እዋ። ንሱ እዩ ድማ ነይሩ። ሓደ ሒዞም መፅኦም ኣብኣ ኮይኖም ዓጊቶም። ነታጉ እሞ ናበይ ገጾም? ነታጉ የሕልፈኒ። እንታይ ገይረን ሽዑ ጠጠው ኢለን ናብ ውሻይ ክፅንክ። ቀሊል ኣይኮነን። ሕጂ ሲ ከምዚ ክንብል ከለናስ ነታጉ፣ ነታጉ፣ ነታጉ ብዛዕባኡ ኢና ታሽሙ እዋ። ዘለና። እዋ። ሓደ ፍርቂ ሓይሊ እዩ ንገዛእ ነብስና። እዋ። ሓደ ግንባር ሙሉእ እንድሕር ሒዝካሲ ነተጉቲ እንድሕር ልኩት ኣቢልካ እቲ ከባቢ ሙሉእ እንድሕር ዓፂኻዮ ዳርጋ ሓደ ፍርቂ ሓይሊ እዩ ማለት እዩ። እዋ። ተራ ናይ ሃንደሳ ኣብ ከምዚ ዝኾነ ነገር እንድሕር ደየበለት ይስምዓና፣ ኣሕ፣ ንምንታይ ከምዚኣ ዘይኮነት? ኣሕ፣ ካብ ምንታይ ተላዕለ እዩ? ካብ ምንታይ ትብሎ? እስኪ እንታይ ሕጂ መግለፂ ትህብሉ? ሕጂ እንታይ ኣሎ መሰለካ? መኻልፋ ንስኻ ዘይትጋገዮ ነገር ኣሎ። እዋ። ነተጉቲ ንዓና ብዙሕ ክስታይ ይገብረና ነይሩ። እዋ። የስድዓና ነይሩ። እዋ። ንኣብነት እዚ ንሃወሻይ ክጎይ ከሎ ሲ፣ ንሕና 10 ነተጉቲ ሒዝና ንሃወሻይ ከማን ጎይና ኢና። እዋ። ሓንቲ ቦታ ሰዓፂና ኢና። ዕፅው ኣቢልና። ልክዕ ፀላኢ ምስ መፀ፣ ገና ካብቲ ቦታ ከይወፃእና እዩ ፀላኢ መፂኡ ነቲ ጎቦታት ሒዝዎ። እዋ። ንሕና ሃዲምና ኢና። ሓመድና መሸማዕ መሊእና፣ ሩባ ሩባ ናይ እዚ እንታይ ኢኻ ትብሎ፣ ናይ ሳዋ ሩባ ጌርና፣ እዋ። ናይ ሃወሻይት ሩባ ጌርና፣ እዋ። ኬድና። በረኻ ግን ሓሊፈን። ይህ ተልካ ሓንቲ ነታጉ ዓኪሳ። ንሳ ስለ ዝዓከሰት፣ እቲ ካልእ ምስ መሰናኽል እዋ፣ ርኢኻ ሕጂ። መሰናኽል ኢልካ ዝሓሰብካዮ፣ ትኽ ኢሉ ድማ ብዓኣ ተኸቲለን ኩለን ትኽ ኢለን ንክሄሩ። እምበር እሳ እንተትህረም ኣብ ነይራ ኦሮሞ። ሓደ ዓቢ ዓወት ምተዓወትካ ዓወት። ማለት፣ ሓደ ግንባር ሙሉእ ዓፂኻ ኣለኻ ማለት። ተዓፅያ ማለት እዩ። እዋ። ናብ ካልእ ተኸይደን እውን፣ እቲ ካልእ እውን ክሃርም። ስለዚ ብዝኾነ ተራ ናይ ሃንደሳ ተራ ናይ ሃንደሳ ብጣዕሚ ሓያል እዩ ነይሩ። እዚ ከዓ ተዳልዮምሉ ሰንዳ ዝፀንሐት ቦጦሎኒ፣ ሸነኽ ተጎርባ ገፃ፣ ደቡብ ገፃ ንሳሒባ እምበር፣ እዋ። ገርስታይ እኮ ብድሕሪኣ እዩ መፂኡ ከም ዝብል ጠጠው። ግን ንሳ ትከታተሎ ስለ ዝነበረት እዋ። ወፂኣ። ሕጂ ኩላ ሰብ ኣበይ ተራኺባ? እዋ። ተቦጦሎኒ ዘይኮነት፣ እዋ። ኩላ ዞባዊ ሰራዊታ፣ ክፍሊ ታዕሊም ኣብ ሕመረት ከልቦ። ኣብ ሕመረት ከልቦ። ምሻላ ሓንቲ እስታይ ኮላ። እዋ፣ እዚ መንገዲ ንከይሩ ትወስድ መንገዲ። እታ ከይሩ ንሕመረት ከልቦ ንሳዋ ትእቱ፣ ኣብኡ ኢና ተራኺብና። ንሕና እንዳሰራሕና ነታጉና በዓል ክፍሊ ታዕሊም ሳዋ ብምልእታ እታ ክፍልታት መፅያ። ክፍሊ ታዕሊም መፅያ። ምሽ ሓንቲ ኣላ። ጎጃም፣ ጎጃም ይመስል። እዋ። እዋ። ሃንደሳ መፂኹም ዶ ኢልና እቲ ሓላፊ ናይ ክፍሊ ታዕሊም። እዋ። እወ፣ ወደ ሓንስኹም ነተጉቲ ትሰርሑ፣ ንሰርሕ ኢና ዘለና። ኣብዚኣ ክንዓግቶ ኢና። እዋ። ኢልዎ። ከመን ዜሮ ባላ ንወዲ ልብሱ እንታይ ምስ በሎ እዩ? ኣነ ናይ ጎጃም ጎጃም እዩ። ደሽካለ ንሓደ ወጠን ሰራዊት ኣለና ኣብዚኣ ክንወጣ። ሊጥራዕ ጎጃም። ጎጃም እዩ መፂኡ። ቀሊል ኣይኮነን። ሕጂ ኣሎ ከምዚ ኢሉ ሳዋ ኣትይዋ። ካብ ዝገርመካ ሳዋ ከይበፃሕና ይርኪብና። ግን ጸላይ ዓሻ እዩ ዝብሎ ናይ ሓቂ። ሮሮ ዝብሎ ብዙሕ ነይሩ ዕማም ነይሩ። ኣሎ። ጸላይ ሮሮ ዝብሎ ብዙሕ ነይሩ። ብዙሕ ነይሩ። ብጣዕሚ ብዙሕ ነይሩ። እዚ ሲ ቀሊል ኣይኮነን። እዚ ናይ ምዝላዕ ባሩቱ ነብሱ ዝኸኣለ ሓደ ሰፊሕ ኣርእስቲ ስለ ዝኾነ ቀሊል ኣይኮነን። ንፈልጥ ኣለና እምበር። እወ። ካልእ ግዜ ክነዕልለሉ ኢና ከማን። እንሻላ ክመጽእ እኒአ ካልእ ግዜ ንዕልለሉ እንታይ ሽሙ ክህሉ ይኽእል። ዳሕራይ ግን ክልቴኹም ኣብ ሰሜናዊ ሳሕል ተራኺብና። እወ። ድሕሪ ወፍሪ ባሕሪ። እወ፣ ድሕሪ ወፍሪ ባሕሪ ነጋሽ። ምኽንያቱ ጀማል ኣብኡ ጸኒሕኩም፣ ክልቴኹም ኣብኡ ከዓ መጺኹም። መጺኹም። ክልቴኹም ብሓደ ዲኹም ሕክምና ተማሂርኩም ወላ እንታይ? ብሓደ። ሓዘብና። ከመይ ገይሩ? መጀመርታ እኮ ናይ ሬድዮ ኦፐሬተራት ክመሃር ኢልና እዮም ስዒቦምና። እወ። ሕጂ ግደፎ እቲ ግዜ እቲ ኦፐሬተር ተሪኢኻያስ ንእሽቶ እዩ ድመሃር። ምሽ? እወ። እንታይ እዮም ከ ሕጂ ኣብ ምእራግና ኦፕሬተር ኢልና እወ። ኣይተቐበልናያን። እወ። ኣነ ሕጂ ንፕሮባ ተባሂሉ ሰለስተ ክሳብ ዝተኣኻኸቡ እኮ ሓደ ሰለስተ መዓልቲ ሲ እወ። ሂሮምና ነይሮም በዓል ወዲ እወ። መን ኢኻ ትብሎ? ወታረቀ። ወታረቀ። ወዲ ፈራዳይ ወታረቀ። እወ፣ እወ፣ እወ። ሕጂ ዳሕራይ መፂኦም በዓል ልኡል ገለ ምስ መፁ እወ። ከምታ ዝበልናያ ኮይና እወ። ቀያሕታይ ምሸት ፅዋዕ ኣቢሉ ንክልቴና እወ። ንስኹም ጌጋ ኢኹም እምበር ሕክምና ኢኹም ክትመሃሩ። እወ። ኣብዚ ንግዚኡ ሕጂ ኣብዚ ናህና ኣብ ጆን ክምህረኩም እዩ ናይ ብርጌድ ሕክምና እዩ። እወ። ፅቡቅ ተገላጊልና ሕጂ ካብታ ተሰ እወ። ካባ ናብታ ሕክምና። ክንደይ ተማሂርኩም? ክንደይ ወርሒ ተማሂርኩም? 3 ወርሒ ኸውን እዩ። 3 ወርሒ ኸውን። 3 ወርሒ ኸውን ተማሂርና። እወ፣ ድሕሪ እቲ ሕክምና ናበይ መፂኹም? ኣበይ መፂኹም? ዳሕራይ እንታይ ኣሎ ምስካት ሕክምና እወ። 3 ወርሒ ተብተብ እውን ነይርዎ እዩ። ምኽንያቱ እወ። ሓካይም፣ ክንደይ ሓካይም ተሃሪሞም ኣብዛ ባረንቱን ወፍሪ ባሕሪ ነጋሽን። እወ፣ እወ፣ እወ። ሓደ ሓኪም ሃዲሙ። ኣሃ። ክልተ፣ ሓደ ፈኒሊ፣ መምህር ብርሃነ። እወ። እሱ ምሳኹም ከሎ እዩ ኣምልኮ ተቆሪጹ። እወ፣ ተሃሪሙ። እወ፣ እወ፣ እወ። ወዲ ብርጅዋ። ወዲ ብርጅዋ። እዮም ተሃሪሞም። ሕጂ እወ፣ ተሃሪሙ። ናይ ሰለስተ ሓካይም፣ ናይ ሰለስተ ጋንታ ሓካይም እወ። ስጎደሎ ነይሩ። ኣሎ፣ እወ። ንሕና ድማ ክልተ ኢና። እወ። ሓደ መን ነይሩ ሕጂ? ነጋሲ ነይሩ። እታ ኣነ ዝኸድኩዋ ጋንታ። እወ፣ እወ። ኣብ ጋንታና፣ እወ፣ ምሳና። ኣነ ብኣ ተደሪበ። እወ። ምኽንያቱ ዳዊት ብቑሩብ መዓልታት ጸኒሑ ከማን ነጋሲ ከይዱ እዩ። እወ። ኣነ ተሪፈኩ። ኣነ ሳላ ነርኳ ገረግር። እወ፣ ገረግር ኣስመራ፣ ዳዊት ካብታ ናይ ገረግር ኣስመራ። ፋሕ፣ ኣነ ፋሕ ተባህለ። ቀሊል ኣይኮነን። ብሓደ ነርና፣ ብሓደ ተጓዒዝና። ኣብ ምንታይ ኢና ክንመጽእ? ምኽንያቱ እቲ ግዜ ኣብታ ሽሙ ክንጥቀመሉ ኢልና። ኣብ ድሕሪ ዋሕዚ ናይ ድሕሪ ነጋሽ እወ። ጸላእ እንደገና እወ። ምሳሕ ቢር ዝተኸለ። ኦኬ፣ ኣብታ ናይ ወፍሪ ባሕሪ ነጋሽ ኣቢልካ ነርካ፣ እስከ ልኡል ትንክፍ ኣብላ እሞ፣ ልኡል፣ ታባ ኣብታ እንታይ ሽሙ ክንከይድ? ምስ ቀሊል ኣይኮነን፣ ሓካይምና ኮይንኩም፣ ዳዊት ምሳና፣ ወዲ ጋንታና፣ ልኡል ብዓቢኻ ምስ ናይ ቀብሮት ገረግር ድያ ምሳና ናይ ቀብሮት ገረግር። ነርካ? ገረግር ኢኻ ነርካ። በዓል ወዲ ወለንከኤል ዝነብርዋ ማለት እዩ። እወ። እቲስ ቀሊል ኣይኮነን እቲ ኩነታት ዝነበረ። እታ ናይ ወፍሪ ባሕሪ ነጋሽ ክትዛረበላ ደሊኻ እሞ እሳ ትንክፍ ኣብልና እሞ ብድሕሪኡ ናብቲ እንታይ ሽሙ ክንከይድ፣ ናብቲ ክትምፅእ ዝነበሮ። እዋ፣ እጂ ኣብቲ ድሕሪ ባሕሪ ነጋሽ፣ ወፍሪ ባሕሪ ነጋሽ፣ ብዛዕባ ሰሜናዊ ሳሕል ፈንጂታት ነይሩ። እዋ። እዚኦም ኢና መብዛሕትኡ ተራኺብና፣ ከምቲ ዓንተ ዝበልኮ ብዙሕ ተመክሮታት ዝነበረና። እዋ። ንፈንጂ እዚ ከምቲ ፈለማ ተማሃርናዮ ናይ መጨረሻ ጌጋ ዘይኮነ እዚ፣ ዋ፣ ሕማቕ ነገር። ዘረባ ሓይሲ መሊኽናዮ። እዋ። እቲ ምውፃእን፣ እዋ። ምፍሓር። ስለዚ፣ ኣብ ሰሜናዊ ሳሕል ብፃዕቂ ፈንጂታት ነርና፣ ብፃዕቂ ኣውፂእና ተዓዊትና ኢና። ደቂ ናይ ባረንቱ ማለት። እዋ። ስለዚ ወፍርና ምስ ወዳእና እውን በዓል ወዲ ሚካኤል ዝክሮ እዩ ዝብሎ። እዋ። ብጣዕሚ በላሕትን ሓያላትን ነይሮም። እዋ። ፈንጂ ምውፃእ። ናላ? ኣብኡ ግን ልኡል ሕጂ ናብ ሓካይም ንስኻትኩም ሲ በቲ ሕክምና ትሕክሙ፣ በቲ ኸዓ ፈንጂ ተውፅኡ። እዋ። ክልተ ስራሕ ኢኹም ትሰርሑ ዘለኹም፣ ኖ? እዋ። ሕጂ ኣብ እስከ ከመይ ይመስል እዚ ሲ ንምገዛ ርእሱ፣ ኖ? ዝገርም እዩ፣ ኖ? እዋ፣ ዳሕራይ ሓሲቦምላ። እዋ። ፍቑድ ኣይኮነን። ኣነ ምስ ተሃረምኩ። ዳሕራይ ሓሲቦምላ እምበር፣ እዋ። ምስራት ኢና ነውፅእ ዘለና ፈንጂ፣ አሁን ዝብለካ ዘለኹ እዚ፣ እዋ። ኣነ ጀሚር፣ ነጃ ቅድሚ ሕዚ ኮነ እዚ፣ እዋ። ብጣዕሚ ምኩሓት ናይ ፈንጂ ነይራ። ብጣዕሚ ምኩሓት። ብፍላይ እዚ ከምኡ ዝበሉ፣ እዋ። በዓል ባከሌት በሉ፣ ሳንዱቅ፣ እ? እዋ። ነዚ ኖርማል ኢና ንፈትሖ ነውፅኦ ነይርና። ፃዕዳ እዩ ከይፀረ። እቲ ፖርሙስ ተተኺሉ ከሎ፣ ንስኻ ባከሌት። ስለዚ ንዓለ ፖሙዝ ተውፅእ፣ ገሊኡ እንታይ ኮይኑ ፀኒሕካ ሓሳብ። እዋ። እቲ መርፍእ። ነቑ ፀኒሕካ። ስለዚ ነዚ ሓደገኛ ዝኾነ ቀሊል ኣይኮነን። ዳንጀር ዝበሃል። ዳንጀር ዝበሃል። እዋ። ንትገድፎ። ያው እንተ ሓደ ንብረት ሰውራ ኮይኑ። እዋ። ንዝበብ ኮይኑ። እዋ። ተወፍራ ክትብልካ ንህይወትካ ወፊራ። እዋ። ስለዚ ቀሊል ኣይኮን ተሰሪሑ፣ ቀይር እኒኦ ተወፋይ እንታይ ኮን ተሰሪሑ። እዋ። ተሰሪሑ። እዋ። ስለዚ ብኸምዚ መሰረት ኣውፂናዮ፣ ሰሪሕናዮ። እዋ። ተሰሪሑ፣ ተኣኪቡ ተሰሪሑ። ተጠቒምና ኣለና። ቀሊል ኣይኮነን። ሕጂ ከቢድ ነይሩ። ብጣዕሚ፣ ብጣዕሚ፣ ብጣዕሚ። እዋ። ናባኻ ክመፅእ ዳዊት፣ ዳሕራይ ተኣኻኺብና ኢና ኩላህና። ክስታይ፣ እቲ ነተጉቲ ሕጂ እኮ እዋ። ብሸነኽ ሰሜናዊ ሳሕል እዮም ነይሮም በዓል። እዋ። ኣብ ማእኸልና ድማ ሳልሰይቲ ጋንታ ነይራ። እዋ። ንሕና ብፋሕ ዳ ኣቲና፣ እዋ፣ ፋሕ ኢና። በዓል ኩሬቶ ጀሚርና፣ እዋ። ዝክር ተቋቃ። እዋ። ብኣባላት መን ነይሩ? በዓል ኣበይ ተኣኻኺብና? ሳልሰይቲ ጋንታ። ሳልሰይቲ ጋንታ ናይ በዓል ኣብኡ ተኣኻኸብና። እዋ። ዳሕራይ ዜሮ ኢኻ ክትርከብ እኮ። እዋ፣ ኩላህና ዜሮ ኣብ ዜሮ ኢና ክትርከብ። እዋ። እዋ። ድሕሪ፣ ምኽንያቱ ንሕና ከማን ካብታ ተቐበልና ናይ ሳልሰይቲ ጋንታ ዝነበረ ነተጉቲ ኩሉ ውፂእና ኢና። እዋ። ኣባኹም ሕጂ ሃንደበት ተሰዊኡ እዩ። እዋ። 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 ኣባና ድማ ኣነ ተሃሪመ ነይረ፣ ትዝክር ዶ? እዎ፣ ቅድሚ ንስኻ ምህራምካ፣ እዎ፣ እዎ፣ እታ እዎ። ቀዳመይቲ፣ እዛ እታ ኣብ ባሕሪ፣ እንታይ ስሙ እዎ፣ እታ ባሕሪ ሓደን ባሕሪ ክልተን ንብላ። ዝጀመርና ኣላ። እዎ፣ እዎ። ጋና እዚ ቅድሚ ምትእኽኻብና ማለት እዩ። እዎ፣ ቅድሚ ምትእኽኻብና እዩ። እዎ። ሕጂ እቲ ናይ ሰሜናዊ ሳሕል እኮ ኣፅፊፍና ኢና ተኣኻኺብና። ተኣኻኺብና፣ ናይ ክስታይ ጥራሕ እዩ ተሪፉ ነይሩ። እዎ። ናይ ዳዊት ኣብዛ ናይ ባሕሪ እንታይ ስሙ ዘበለታ፣ ከምኡ እዩ ዝኽማን ሃሪሙ። እዎ፣ እዎ። ማንቲለ ዘበለቶ ድዩ ወላ እንታይ? እዎ። ተፈልያ ሓንቲ ክስታይ ነይራ። ሕጂ እዎ። ከም ዝተወደአት እያ ትመስል፣ ኣብ ውሽጢ ገረብ ኣትያ እዎ። ምስልካ። እዎ። ሕጂ ወዲናስ ናብ ባክሌት ክንሓልፍ ኢና እኮ እንዳበልና ከለና መደብ፣ እዎ። ኣብኡ ፀኒሐ። ወዲ ፖሊስ ምሳይ ተወጊኡ። እዎ፣ ክልተ እዮም ታሪኾም። ወዲ ጌጡ ድማ ተወጊኡ ነይሩ ንእሽቶ። ንእሽቶ። ይዝክር፣ ሃዲሙ ከማን። እዎ። ሕክምና ከይዱ ኢሉ ሰሓቢኡ። እዎ፣ ተሓቢኡ፣ እዎ፣ ይዝክር። ሕጂ እዛ እዎ። ናይ ሓኻይም ድርብ ስራሕ ግን እዎ። በቃ ዳሕራይ ሓሲቦምላ እምበር። እዎ። ኣብኣ እኮ እንታይ ድያ መሲልካ ሕጂ ኣነ ምስ ተሃረምኩ እዎ። ሃጓፍ ተፈጢራ እያ። እዎ፣ እታ ቀዳመይቲ እዎ፣ እታ መውጋእቲ እዎ። ነበረት፣ እዎ። ምኽንያቱ እዎ። ዳርጋ ወዲ ጌጡ ስለ ዝነበረ ንክልቲአን እዮም ማልአን ነይሩ። ብዝኾነ ምኽንያት ግን ናይ ሃንደሳ ስራሕ እዎ። ብዘይ ሓኪም ክትኮንፍር ዘይትኽእል ኣብ ነፍሲ ወከፍ ወፍሪ፣ እዎ። ኣብ ነፍሲ ወከፍ፣ ኣብኡ እኳ እያ ተወፊራ። ኣብኡ ሕጂ ኣብዚ ብዘይ ሓኪም ክንቀሳቐስ ኣይትኽእልን። እዎ። ኣነ ክተሰብርፈሉ ምስኦም ክወፍር ኣለካ። እዎ። ብዓብዩ እቲ ወፍሪ ተሊኻ፣ ብዓብዩ ከዓ እቲ ሓኪም ኣሎ። እዎ። ነዚ ሓኪም ነቲ ናይ ሕክምና ገብር፣ በቲ ናይ ምውፃእ ህዩን ነይሩ። ይገብር፣ እያ። ድሕሪ ከምዚ ዳው ዝብሎ ዘሎ፣ ሃረም ተጋር ምስ ተጓነፈ፣ እዎ። ምጉዳል ምስ ተጓነፈ፣ ሓኻይም ኣብታ ጥቓ ዘውፃላ ዘሎ ኮይኑ ይከታተሎ፣ እዎ። እ? እዎ። ይጋገ ከም ዘሎ ከማን ክፈሩ ምኽእል ኣሎ። እዎ። ወይ ድማ ብሎ ድማ ክቋወም ኣሎ። እዎ፣ እዎ። ስለዚ ከም ዝተራዊ ነይሩ፣ ሓተ ነይሩ። ቀሊል ኣይኮነን። ምኽንያቱ እስኪ ናባኻ ተወሳኺ ቃላት ኢኻ፣ ወይ? ሎ፣ ደሓን። ወዲዋ እቲ? እዎ፣ ሓዲ ኣነ እንታይ ክብል ደልየ? ተሰራሒ። ዳዊት ከ ሓኪም ከለኻ መውጋእትኻ ከመይ እዩ? እንታይ እዩ? ብኸመይ እዩ? ኣብ ከምዚ ደረጃ እቲ ምኽንያቱ ትዝክሮ ኢኻ፣ ኮለላ ክንገብር ከለና መጀመርታ እዎ። መፅናዕቲ ንገብር፣ እዎ። ሓኪም ኩሉ ግዜ ምሳና ኣሎ። እዎ። ኣይኮነን? ኮለላ ምስ ወዳእና እንደገና ኸ፣ እቲ ሓኪም ከዓ ምሳና ይውፅእ ንሪኦ። ኣብ ከመይ እዩ እቲ ማህረምቲ ናትካ? ሕጂ እንታይ እዩ መሲልካ? ተቐዳመይቲ ከምዛ ዝበልናዮ እያ። እዎ። እዛ ካልኣይቲ ግን እቲ ኣሰራርሓ ውዳእ ፅሑፍ ኸይዱ። እዎ። እንታይ እዩ? ኮለላ እዩ እቲ ዝበርትዐ ስራሕ ኮለላ ኮይኑ። እዎ። እዛ ናይ ኮለላ ሓደ ኣዛዚ ጋንታ ኣሎ፣ ኮሚሳር ጋንታ ክኸውን ይኽእል እዩ። እዎ። ኣባላት ኣርባዕተ ሓሙሽተ፣ ሓኪም ድማ ናይ ግድን። ናይ ግድን። ዘይተርፍ እዩ እዛ ኮለላ እዎ። ዝኸውን። እዎ። ምኽንያቱ ኩሉ ኢኻ ተፅንዖ። እንታይ ኮይኖም እታ ስራሕ ፈሊኦም ናይ? እዎ። እቲ ኮለላ ዘይተርፍ እዩ እትዮም ሰባት እዮም። ሓኪም ሕጂ ካብዚኦም ኣይተርፍን። እዎ። ኮለላ ሕጂ እታ ዝኸበደት እያ። ፅፁብ መፅናዕቲ ኢኻ ትገብር። እዎ። ምኽንያቱ እንታይ ኣላ መሲልካ? ኣበይ ኣቋሪፃ? ካበይ ጀሚራ? እንታይ ዓይነት ነታ እዚኣ ኢኻ ተፅንዕ። ትፈልጣ። ፅባሕ ሕጂ ነታ ጋንታ ዲኻ ነታ ሓይሊ እስካ ትኸይድ። እዎ። ሕጂ ኣብ እቲ ማህረምቲ ዝበሃል እውን ኣብ ምውፃእ ዳርጋ ተሪፉ እዩ ነይሩ። እዎ። ማህረምቲ ኮለላ እዩ ነይሩ። እዎ። ኣብ ኮለላ ዝኸዱ። ሕጂ ፍታ ናይ ኮለላ ግዜ ዝክር ተኾንካ፣ እዎ። ነታዊ ሒዝናዮ ንኸይድ ነበርና ብመስርዕ ሲ እዎ። ኣቋሪፁ። እዎ። ኣብ መንጎ ኣቋሪፃ። እዎ፣ መንጎ ኣቋሪፃ። እዎ። ስለምንታይ ኣቋሪፃ ተባሂላ? ንዓኣ ክንደሊ ለከይ ኣብታ ጥቓ እንታይ ነይራ? ንፀረ ስለያ ኢልካ ዝተገብረ ዝተገብረ፣ እያ። ኣብ ትሕቲ እምኒ፣ ኣብ ትሕቲ ገለ። እዎ፣ እዎ፣ እዎ። ንዑ እንዳተደልየ ከሎ ሕጂ ነተን ፀረ ስለያ ዝተባህለ ቦታ ኣብ ሰለስተ ድየን ኣብ ገለስ ኣውፂእናየን። እዎ። ምስ ኣውፃእናየን ሕጂ መን ነይሩ? ፀሓፋይ እዩ ነይሩ። እወ፣ ጸሓፋይ እዩ። እወ። ጸሓፋይ ነታ ጉጅለ ሒዝዋ፣ እምበኣርከስ ሕጂ ስኢናዮ ስለ ዘለና ካበይ ከም ትቕጽል ንኽንፈልጥ ሲ ንሩባ ንውረድ። እወ። ንሩባ እምኒ እምኒ እናገበርና ንውረድ። እታ እምኒ ተትሪኣ፣ እንታይ እሞ፣ እምኒ ኮርናዕ ዝበሃል ኣሎ፣ ናይ እወ፣ ዓቢ እምኒ። እወ። እሱ ነታ ኩይ ጸቅጥ ኢልካ ኣይትሓስቦን። ኩላ ሰብ ግን ረጊጻታ ሓሊፋ። ብድሕረይ ሲ ሓደ ድሕብረና ገባር ጥራሕ እዩ ነይሩ። እወ። ሕጂ ንሱ ብድሕረይ ነይሩ፣ ኣነ ኣብ ቅድሚ ኩላ ረጊጻታ ሓሊፋ፣ ሳባይ ተተኩሳ። ሕጂ እንታይ ማለት እያ? ኣነ ግን እንታይ ኮይኑ ይስማዓኒ? ሳንዱቕ። ኖ፣ ኖ፣ ክስታይ እዩ። ባኬሌት እያ። ኣሃ፣ ኣሃ። ሓደ ባኬሌት እያ። ካልኣይ፣ ባኬሌት እዮም ኩለን ነይረን ኣብኡ። እዋ። እተን ዝረኸብና። እዋ፣ እዋ። ግን ኩሎም ቁመቶም ድማ እቶም ቅድሚት ነበሩ፣ በዓል ወዲ ሸቃ። እዋ፣ እዋ። በዓል ወዲ ሸቃ። በዓል ፍቕረ ወዲ ቆላ ዝበሃል ነይሩ፣ እዋ። ናይ እንዳ ሰብዓ ዝክር እዋ። ተኾንካ። በዓል ዘሙይ ዝበሃል ነዋሕቲ እዮም። ስጉም እዋ። ስጉም ኣቢሎም እዮም ዝሓልፉ። እዋ። ኣነ ሕጂ ሳንጣ ነይሩኒ እኮ ናይ ሕክምና። እዋ። በቲ ሓንቲ FM እታ ናይ ርክብ ሬድዮ ኣላ። ናይ መውነ። እዋ። ሕጂ ዘሊለ እየ ረጊፀ። ከርክብ ተኾይነ ካብ እዋ፣ ክላስ ክዘልል ኣለኒ። እዋ። ቁመት ድማ ቁሩብ ሕፅር ኢለ ምስቲ ሳንጣ ዘሎ እዋ። ጥር ኢለ። ሕጂ እንታይ ኮይኑ ይፀንሕ መሲልካ? እዋ። ብሓደ ጫፍ ናይቲ እምኒ ከፋት ይፀንሕ። እዋ። ዘይረገፃ ነታ ክስታ። እዋ፣ እዋ። ምስ ረገፅካዮ ግን እንታይ ትኸውን? እዋ። ረግፆ እዩ። ዝል ኢልካ ምስ ረገፅካ። ዝል ኢልካ ምስ ረገፅካዮ ሕጂ እታ እምኒ ትረግፆ። ክትብላ እዋ። ክትረግፃ እያ። እዋ። ከምኡ እዩ ምናልባት ትርትር ዝኸውን። ካብኡ ኣብ ከምኡ እየ ተሓሪፈ። እንታይ እቲ መውጋእቲ? ሕጂ ሽዑ፣ እግሪ እዚ ጸጋመይቲ መቑረጽቲ፣ እዋ። የማነይቲ ከማን ከቢድ እያ ተሃሪማ። ተሃሪማ፣ ኦኬ። እዋ። እዋ። ዓይኒ ድማ ሽዑ። ሽዑ ተሃሪማ። እዋ። ሕጂ ዓይኒ፣ እዋ። ሽዑ እኮ፣ ሓንቲ ዓይኒ እያ ተሃሪማ እምበር፣ እታ ሓንቲ ዓይኒ ደሓን ነይራ። ደሓን ነይራ። ምስቲ ክስታይ ግን እዋ። እንዳበለት፣ እንዳበለት ከይዳ። እዋ። እምበር፣ ሽዑ ደሓን ነይራ። ንግዚኡ፣ እዋ። ንግዚኡ። ካብኡ ዝክር ተኾንካ መኪና ክሳብ ኣፍዓበት ኢና ንኸይድ። እወ፣ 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 መኪና ጌርና ኣብ ኣፍዓበት እውን ዘጋጠመት ሓንቲ ነገር ነይራ። እወ። ኣብ ኣኼባ ሰሚናር ነይሩ ኣብ እወ። ኣፍዓበት እወ። መስፍን ሓጎስ ተካይዶ። እወ፣ እወ። ሕጂ እንታይ ትብሎም ዶክተር ኣለም፣ ኣለም ጣንጡ። እወ። ነቶም ሒዞም ንበዓል ልኡላ ዑስማን ቢፍ ሩታ እወ። እየን ነይረን። እወ። እንደገና ገብረ ነይሩ ኣውቲስታ። እወ። ኪዱ ሰሚናር ኣሎ እሞ ደም ዝህብ ሰብ ኣምፁ። መጥባሕቲ ክንገብረሉ እንተኾይንና እወ። ደም ክወሃብ ኣሎ፣ ተሃሲኡ ዘለና። እወ። ብራቮ፣ እወ፣ እወ። ሕጂ ምስ ከደ እንታይ ኢሎም ኣቲ ኣመሓዳሪ? ኣብ መንጎ ሰብ ኣይንሰድን ኢና ኢሉ። ከምኡ ኢሉ መሊስዎ። ተመሊሶም መኪናኦም ውሰዱን ኢላቶም። ከይዳ። እዚ መፂእ ዘሎ ብፃይ ህሱይ እዩ። እንተተሰዊኡ ተሓተትቲ ኢኹም ኢላ። እወ፣ ብራቮ። ድሕሪ ከይፈተዉ ሰለስተ ሰብ ድዮም ገለ ሰብ ሰዲዶም፣ ደም ተዋሂበ መጥባሕቲ ተገይሩ። ከማን እዚ ኣብፂሖማስ እቶም ሓለፍቲ ናህና ሽዑ ነበሩ በዓል ፍላንሳ ድዮም በዓል ገለ ከማን ከይዶም ተዘራሪቦም፣ ተረዳዲኦም እዮም ምስኦም። ያ። ምኽንያቱስ ኣብ ወፍሪ ናብ ከምዚ ስራሕ ከለናስ ከመይ ክስታይ ኮምፒውተር ተርኢ። እወ፣ ከምዚ ኣይኮነን። እወ፣ ናብ ሓቂ ብድሕሪኡ ዳዊት ኣብ ሕክምና ኢኻ ነርካ። ድሕሪ ሕክምና ኣብ ምንታይ ቦታ ኣትያ? ሕራይ ሕክምና ድማ በታ ናይ ሓኪም እዩ። ወታደራዊ ቤት ጽሕፈት ሕክምና። እወ። ሕክምና ምስ ከድኩ ናይ ሰራዊት ሕክምና። እወ። ድሕሪ ግን እቲ ኣይሓወኹን እኮ ነይራ። እወ፣ ኣብ ቸንትራል ኢኻ ኣትያ ማለት። ስለዚ ሓወኹ እቲ እግረይ እቲ ገለመለ፣ እወ። ኣብ ቸንትራል ደሓን ዝኾነ ስራሕ ተባሂለ ሕጂ እወ። እታ ኦፕሬተር ናይ ቴሌፎን እወ፣ ኣብኡ ኣትያ። ቸንትራል እታ ማእኸል ኮይነ ማሰራ። እወ። ልኡል ካብ ወገን ካበይ ነርካ ኣብቲ እዋን እቲ? ድሕሪ እቲ ፈንጂ ምስ ኣውፃና፣ ኩሉ ምስ ኣበልና፣ በዓል ዳዊት ተሃሪሞም ንመልሽሞ ኣቢሎም። እዚ ጀነራል ተሃሪሙ እኮ ናይ ናደው፣ ድሕሪ ናደው። ድሕሪ ናደው። ድሕሪ ናደው እዩ። እወ፣ ድሕሪ ናደው እዩ። እወ። ድሕሪ ናደው ኢና ክንመፅእ። እወ። ናደው ተወዲኡ። ኣነ ኣበይ ከይና ሽዑ? እዚ ማእከላይ ምብራቕ ኢኹም ነይርኩም። ማእከላይ ምብራቕ። ማእከላይ ምብራቕ ኢኹም ነይርኩም። ማእከላይ ምብራቕ እዚ በዓል ሽዕብ መድሕና ዶ? እወ፣ እዚ ናይ ሰሜናዊ፣ እዚ ማእከላይ ምብራቕ እዚ ናይ በዓል ሽዕብ ግርምታት ኣብኡ እዩ ነይሩ። እወ። እወ። ቅድሚ ሽዕብ ሕጂ ኣበይ ነይርና? ቅድሚ ዓመት ነይራ። ኣፍዓበት እያ። እወ። ሰዓናምን፣ እንተናምን፣ እንተና። እወ። ሕጂ ኣብ ፈንጂ ምዕፃው ነይርና፣ ምስ ምሸት ንዓጹ ነይርና። እወ። መንገዲ ከረን ማለት እዩ። እወ። ካልእ መፅእ ቅድሚ ዓመት። እወ። ጎላጉል ከዓ ነይርና። እወ። ጎላጉል ናይ በዓል ሽዕብ። እወ። ናይ ሽዕብ ህዝቢ ክሕረድ ከሎ ኣብኡ ኣለና። ኣለና። እወ፣ እቲ ናይ ብዛዕባ መዓልቲ ስራሕን፣ እወ። ብዛዕባ ስራሕን ከቢድ ምንቅስቃስ ስለ ዝነበረና። እወ። ክንመፅእ ንዓቲ ስጋብ ተቋራፂ ኢና ንበፅሕ ነይርና፣ ጎላጉል። ናይ ፅምኢ ነይሩ፣ ከቢድ ምንቅስቃስ ስለ ዝነበረና፣ ኣነ ስጋብ ናይ ደም ምሻን ዘጓነፈኒ፣ ንሕክምና ንዓራት ገዚፈ ዝበሃል። ኣብ ኣፍዓበት ተፃዒንና፣ እወ። ሪፈር ኢሎምኒ ንሕክምና ንዓራት ማለት። እወ። ንኸና ከለና ኤምዳ ተፃዓነት ናይ እንዳኸቢብና። ኣምፊብያ ነይራ። ኣብዚ ናይ መገዲ ናቕፋ። እዋ። ኣብ ትሪ ምስ ተማሻ ሳይ ፍሬን ነይራ። እዋ። መኪና ምስ ተመልሰት፣ ቱምባ ሓሓፈ ይብለና እሞ፣ ቱምባ፣ እዋ። እቲ ጎማ። እዋ። በቲ ሓደ ሸነኽ ንዓይ ጸቒጥኒ ሕቖ ይሃርመኒ እቲ ጎማታት፣ በቲ ሓደ ሸነኽ ከዓ ታኮ ኮይኑ እታ መኪና። እዚ ካብ ሳይሲ ድሒነ ማለት እዩ። እዋ፣ ቀሊል። ስለዚ ብኸምዚ ናይ ባሕሪ ትሕቆ ባይክኒ። መድሃኒ፣ ካብ ቅድሚ ሓደ ሚእቲ ጎማታት፣ ናይ ሕክምና ናቕፋ ከይድ፣ ሃለዋት የጥፍእ፣ ናይ ሰለስተ ኣርባዕተ መዓልቲ ዓረር ክመጽእ። ኣብ ብድር ናቱን ናይ ድምሻንን ኢና ዓረር ከይድ። ስራሕ ናይ ዳግሻ ዓረር፣ ኣብ ዓረር ኣይኮነን። ንሕና ደኣ ስራሕ ኣፍዓበት ዝጀመርናሉ፣ ነታጉ ምውጻእ። እዋ። ኣፍዓበት ኢና ጀሚርና። ወቲ፣ ንሕና ከይተሃረምኩ ከለኹ፣ እዋ፣ ከይተሃረምኩ ከለኹ፣ ኣብ ኣፍዓበት ተራኺብና፣ ሻባይ መንደር ከማን ምሳይ ኬድካ። ብኡ ኢና ጀሚርና። ብሻባይ መንደር፣ ብሻባይ መንደር ጀሚርና፣ ንዑ ወዲእና፣ ሕዳይ ከይድና። ወዲ ሽኩል ተሃረመና ኤርትራ። እዋ። ንስኻ ዝረኸብካና፣ እዋ። ምሳና ናይ ጎገርካ፣ ናይ ምሸት ወፍሪ ተጀሚሩ፣ እዋ። ንስኻ ተመሊስካ ነፍዓበት። እዋ። ካብ ሻባይ መንደር። እዋ። ወዲ ሽኩል ተሃረመና። ተሃርመላ፣ እዋ። ሻባይ መንደር ወዲ ሽኩል ተሃሪሙ። እዋ። ዳሕራይ ኣብ ናይ ሕዳይ ከዓ ጀሚርና ወዲ ኣስመራ ተሃርመላ። ወዲ ኣስመራ ጀሚሩ። እዋ። ሕጂ ወዲ ኣስመራ ጀሚሩ። እዋ። ካብኡ ኣምባ ድማ ተሃሪሞም። ኣብ ሕዳይ፣ ኮለላ ዝኾኑ። ኣብ ሕዳይ፣ እዋ፣ እዋ፣ እዋ። ናቕፋ ካብ ሕዳይ ኢና ጀሚርና። እዋ፣ እዋ። እስከ ቀሊል ኣይኮነን። እቲ ናይ ኣፍዓበት ምስ ወዳእና ወዲ ሽቡል ተሃሪሙ ኣብ ናይ ናቕፋ ግንባር ሙሉእ ከዓ ብሕዳይ ኢና ጀሚርና። ወዲ ኣስመራ ተሰዋኣላ ማለት እዩ። እዚ ነብሱ ዝኸኣለ ዓብዪ ሰፊሕ ክንደይ መስዋእቲ ዝተኸፍለላ፣ ክንደይ ስንክልና ዝተኸፍለሉ ነተጉቲ ምውፃእ እዩ ነይሩ። ኣብ መዓልቲ ዳርጋ ከባቢ 10,000፣ 20,000 ዝወፀሉ ዝነበረ እዋናት እዩ። በዓል ዳዊት ዝተሃርሙሉ፣ ኩሎም ዝተሃርሙሉ። እዋ። ቀሊል ኣይኮነን። ሓደ ሰብ ዝቕትል ምስ ሰለስተ ይወፅኡ። ትኽ ኢሉ ኸ ናበይ ይኸይድ? ነዚ ሮራ መንሳዕ። ንሮራ፣ እዋ። ንሮራ መንሳዕ እዩ ለይቲ ነተጉቲ። እዋ። ኣይጸንሕን እዩ። እዋ፣ ስጋብ በዓል ጀዛን ከባቢ ኩሉ ኣትዩ፣ ርባዓን ሰባት ገጹ እዩ ዝወርድ፣ ብምሉእ እቲ ነተጉቲ። ትኽ ኢሉ ትኸይድ። እቲ ኩላህና በራግድ ተኣከብናሉ። እዋ። ካብ ሕጂ ክሳብ ገብገብ ድያ ኣነ ተሃሪመ? እዋ፣ ኣብ ገብገብ ኢኻ ተሃሪምካ። ኣብ ገብገብ እቲ ዝጸዓቐ ነታጉ ዝነበረሉ እዋናት። እንደገና ካብኡ ክንደይ ሰብ እያ ተሪፋ ድማ እኮ። ቀሊል ኣይኮነን፣ ክንዝክሮም ኣለና ከማን በዓል ኣብኡ ሕጂ እዚ በዓል መን ሽሙ፣ ነጋሲ፣ ናላ፣ መን ሽሙ ተሰዋእሉ ኣፍ ልቡ ተሃርመላ። ዳዊት ሽዑ ተሃሪምካ ዲኻ ነርካ ዋላ? መን? ደበሳይ ወዲ ጎባይ? ደበሳይ፣ ደበሳይ። ወዲ ጎባይ? ወዲ ጎባይ። ከባቢ ምዖ እዩ ተሃሪሙ። ገለ እንደ እዋ። ኣይትዝክርን ዲኻ? ገብገብ ባሬላ ገጽና ሒዝና። እዋ። እምኒ ርገጹ ከመይ ጌርና ኢና ባሬላ፣ እዋ። እምኒ ክንረግጽ ባሬላ ተሰኪምና ኢና ስኡ ኢና ንረግጾ ነርና። እዋ። ንወዲ ጎባይ ከነውጽእ ካብቲ ክስታይ። ኣብ ዓራ እቲ ምስ ተሃርመት፣ ሓፍ ኣቢላ ኣብቲ ነው ደርጋቶ። ሓደ ግበር ኢሉኒ ወዲ ኣጎታ፣ ሓራ ኢለ ፈንጂ ታሽሙ መርገፂ እግረ ኩዕት፣ ኩዕት፣ ኩዕት ኣቢለ ተሸኪመ እኮ ካብ ውፅአ። እታ መጀመርታ ጠልጠል ዝበለት ቆሪፅና ጠልጠል ዝበለት፣ እዋ። እሳ ቆሪፅና እያ። ነተጉቲ ነይሩ ሽዑ። ነተጉቲ ነይሩ። ከምኡስ ከምዚ ኢሉ ዝኸይድ ነይሩ፣ ሳንቆር እኮ ንዑ እንተዝትንክፎ ጋንታ ምልእቲ ምታለቀ። እዋ። እሱ እምበር ቀሊል። ነጢሩ ከይዱ ተዝሃርሞ ነይሩ እሱ። ተዝሃርሞ? እታ እግሩ ሓንቲ ፈንጠር ፈንጠር እያ ትብል ነይራ፣ ነው። ሕጂ ቀሊል ኣይኮነን እቲ ዝነበረ፣ ብጣዕሚ ሓደ ነብሱ ዝኸኣለ ሓደ ገዚፍ ኣርእስቲ ኣለዎ እሱ። ብዙሓት እዮም፣ ዋላ ካብቶም ናይ ክፍለ ሰራዊት ናይ ክፍለ ሰራዊት በዓል ወዲ ቀሺ ምሳና ዝነበረ ናይ ኤምዳድ። ናይ ኤምዳድ፣ ያ። ኣብኡ ዝተሰውኡ ሽማይ ዝበሃል ከዓ ናይ ሽማይ 16 16 ሽማይ። እዋ። ቀሊል ኣይኮነን፣ ነብሱ ዝኸኣለ ታሽሚሱ፣ ኣብቲ ታሽሙ ክንመፅእ እቲ ግዜ ከዓ እንዳኣኸለና ይኸይድ ኣሎ። ናፅነት ኣበይ ነይርኩም? እንታይ ከ ተሰሚዕኩም? ብመን ክጅምር? ልኡል፣ ብኣኻ። ኣነ ድሕሪ ማሕረምቲ ናይ ዳዊት፣ ነዊሕ ጉዕዞ እየ ቀፂለ። ምክንያቱ፣ መጥቃዕቲ ናይ በዓል ዓዲ ቀይሕን ሰንዓፈን ነይሩ። ዘሎ መሳሪና። ድሕሪኡ ቀፂልና ንባፅዕ ወሪድና። ኣብ ባፅዕ፣ መጥቃዕቲ ናይ በዓል ጢዖ ብደንከል እያ። ብደንከል ናይ ደንከል ኲናት ከቢድ እዩ፣ ዝኾነ ሰብ ዝፈልጦ። እዋ፣ እዋ። ማይ ፅምኢ ኣሎ፣ ወላ ጎል እዩ። እዋ። ከቢድ ናይ ኮሎኔል ሱሌማን ዘለዎ እዩ። እዋ። ስለዚ ምክንያቱ ከምዚ ኩሉ ግዜ ዝዝንቶ፣ ምናልባሽ ሕፅር ሕፅር ኣቢልና ንገብሮ ስለ ዘለና ጥራይ ዘይኮነ፣ እዋ። ብቐንዱ እውን ከይነበላሽዎ እቲ እንተ ደኣ ፅቡቕ ኣለኻ፣ እቲ ታሪክ ብኩሉ ሸወለዳ ክንገብሮ። እዋ። ባዕና እውን ክሳይ ዝጉዳይ ኣይኮነን። እዋ። ናይ በዓል ጨው መጥቃዕቲ ከቢድ ናቱ ዝኻለ እዩ። ሕዚ በዓል ዕዲ፣ በዓል ሰብ ዓሰብ፣ እዋ። ዓሰብ ኢና ኣቲና፣ ዓሰብ ኢና ማለት እዩ። እዚ እግሪ መንገዲ ዝክር ኣብሎም፣ ምክንያቱ ምሳኹም ዝነበሩ ተሰውኡ ነይሮም። እዋ። በዓል መጅሙዕ ምሳኹም ይመስለኒ። ኣብርሃም። እዋ፣ መጅሙዕ። ዮሴፍ። ዮሴፍ ገብራይ። ዮሴፍ ገብራይ። እዋ። ጎደይቲ። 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 እዋ፣ ቀሊል ኣይኮነን። ስለዚ ክህረሙ ከለዉ፣ ቤሊል ነርና። እዋ። ብባሕሪ ተኩስና መፅእ። ኩና ሰብ፣ ያ፣ ያ። ፍሩግ ሰብ ተኩስና። እዋ። ራብዓ ሰብ ገይሩ። ስለዚ ገሊኦም ትለሉ በዓል ሊለ ዝበሃላ ተወገን የለን። እዋ፣ እዋ። ዳርክና ምሳሕን ህበስና። እዋ። እዚ ፍሩግ ሚሳይል ስደና ነይሩ። መጎስ ኣብኡ እዩ ተሃሪሙ። መጎስ መብራህቱ። መጎስ መብራህቱ። ኦኬ። መጎስ መብራህቱ ሕጂ ኣብ ዋዲ። ኣብ ዋዲ። በዓል ዛግር ተሰዊኦም በዓል ኣብ ጢዖ። ዛግር ጢዖ። እዋ። እዋ፣ ዝክር ዘለና ብዙሓት ክዝክር ዘሎ። ብዙሓት። ንመንገሻ ኢና ክዝክር ዘሎ። እዋ፣ እዋ፣ እዋ። ገቢር። ቁሩብ ትንክፍ ድሕር ኣቢልና ጽቡቅ እዩ። ምክንያቱ ኩሉ ግዜ ታሪክ ስለ ዝኾነ እቲ ታሪክ እዩ ክመሓላለፍ ኣለዎ ናይ ግድን። እዋ። ናጽነት እንታይ ተሰሚዕካ? ኣበይ ሰሚዕካያ ናጽነት? ሉል። ናጽነት ንሕና ድሕሪ ኩሉ ኢና ናይ ዓሰብ ሳይተቢል። እዋ። ሕጂ ንሕና ኣብ ዋዲ እዋ። ብጎኒ ካብ ሰኑ ቤል ተብራዘን ጉጉማ። እዋ። ተብራዘን። እዋ። ናይ ጸላኢ ነይሮም ዕጡቓት ናይ ዓፋር። እዋ። እዞም እናተኳስና ሃልና፣ እ? እዋ። ንበዓል፣ ኣስመራ መሓዝን ገለን። እዋ። እዚ ጸኒሖም ዝተጸበዩና ዜና፣ ብቕልጡፍ ኣይነገረን። እዋ። ተጸበዩና፣ ተጸበዩና ዝበሃል ዝነበረ እንታይ ዓመታት ረኺቡ። ኢና ንጽበ ነርና። መጨረሻ ሰባት ታሒዛ ዝተባሃለ። እዋ። እንዲ ኣነ ወርቶ ኣይክእልን እዋ። ዝነበረ ታሕጓስ ዝተሰማዓኒ ማለት እዩ። ድሮ ኢና ንሕልጠ ነርና ዓሰብ ኩናት። ንዑ ገዲፍና ሕጂ ስለ ዘባረርና ኢና ንቤሉል መፂና። እዋ። ኣብ ቤሉል ኣብታ ሰብ ሰብና ፀላእኻ ዳርጋ ቶክቶክ ምስ በለ ገርፎ ጀሚሩ ዓሰብ። ቅድሚ ኩሉ ኢና ንሕና ዓሰብ ዓዲና ብሰንክታ። እዋ። ቅድሚ ዝኾነ ነገርካ ኣይክእልን ካብ እዋ፣ እቲ ስምዒት፣ እቲ ስምዒት እዋ፣ እቲ ስምዒት ቀሊል ኣይኮነን። ቀሊል ኣይኮነን። ክንደይ ብፆትካ ገዲፍካ፣ ክንደይ ታችሞ ገዲፍካ፣ ከምዚ ዓይነት ተኾነ። ዳዊት ከ እስኪ ኣበይ ነርካ ናጽነት? እንታይ ትሰምዕ? ኣነ ኣጋጣሚ ተረኛ ነይረ፣ ኣብታ ቸንተራ። እዋ። ሓደ ድውል የብለለይ መንእሰይ እዩ። እዋ። ኣነ ባዶ ሓደ፣ ባዶ ሓደ ነይሩ መፀውዕና እዋ፣ እዋ፣ ናይ እዋ። ሕክምና። እዋ። ባዶ ሓደ፣ ገለ እንታይ ዝሰማዕካዮ ኣሎ? ብዛዕባ እንታይ? ኣስመራ ተታሒዛ ትበሃል ኣላ። ዋ፣ ሰማዕናዮ የለን። እሞ ሕተተልና እባ በጃኻ። ኣታ ተታሒዛ ነብረና ኢና። ሰምዑ ኢና። እታ በጃኻ፣ በጃኻ ሕተተልና። እዋ። ሓጋይ መፅና። ናብ ባዶ ድውል ማእኸላይ መደበር። እዋ። ሓንቲ ጓል እያ ፀኒሓትኒ። እዋ። ስምዑ፣ ከምዚ ከምዚ ይበሃል ኣሎ። በዚ ድማ ረቢሾም ይብላ። ዋ፣ ዋላ ሓንቲ ድመፀና የለን። ኣንታ ሕተቲ በጃኺ ድማ ብላ ንዓና። እዋ። ንሳ ሽዑ ከይዳ ሓቲታ፣ እወ፣ እንታይ እወ? ከምቲ ዝበልካዮ። ተታሒዛ? እዋ። ሕራይ በሊ፣ ሕራይ። ነቲ ዝሕብረኒ ዝሓተኒ እዋ። ዘሎ እዋ። ነጊረዮ። ንዑ ንግር ኣቢለ ውፅእ ኢላ ሓንቲ ብረት ነይራትና ካላሽ። እዋ፣ እዋ። ኩሎም ከደቂሶም እዮም፣ በዓል ወዲ ተኸስተ እዋ። ኣኪለ እዋ። ኣብታ ላዕሊ ነይሩ፣ የዕሪፉ ነይሩ ከማን። እዋ። ረቲ እዛ ካላሽ እንዳውፅእ ኣቢለ ቆሎም ንላዕሊ። እዋ። ተረክ፣ ተረክ፣ ተረክ ተበልኩ። እንታይ ኮይኑ ኢሎም መፅኦም። እዋ። ተምሃሮ ነይረን ናይ ማተርኒቲ ዝመሃራ። ዝመሃራ። ኣረ፣ ኩለን ቸንትራለ ትኮስ ኣሎ ኢለን፣ ቸንትራለ ተተኩሱ ሲ፣ ገለ ወረሎ ይፍሉጥ እዩ። እዋ። ይህ ገለ ኣስመራ ተታሒዛ ምን ኢሉ? ኣብዚ መፂና ይደርፎ። ልክዕ ከምኡ እንዳለ ሓቂ ገለ ገለ እንዳበለ ሰብ ብላዕሊ እዋ። ሃገራዊ መርሓ። መርሓ። ብኣኻትኩም ገፃ። እዋ፣ ብኣና ሓንቲ እዋ። መስኮብሲ ፋም፣ ፋም እንዳበለት ሓሊፋ። እዋ። ፋም፣ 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 ፋም። ግደፎ ሽዑ ፈንጣዝያ ዝነበረ። ሕጂ ግን እቲ ፈንጣዝያ ንዓይ ንክልተ፣ ንሓደ ክልተ መዓልቲ ገለ እምበር ብድሕሪኡ ናብ ካልእ ሓሳብ ኢኻ ትኣቱ። ኣስመራ ንኽትተሓሲ ክንደይ ህይወት ከታሕል፣ ክንደይ ሰብ እዮም ሓሊፎም። እቲ ተኣታትዋ፣ እቲ ኩናት ኣብ ዓዲ ሓውሻ፣ ኣብ ደቀ ምሓረ፣ እዋ፣ ኣብ ደቀ ምሓረ፣ እዋ። በዓል ዓዲ ሓውሻ እዩ ተወዲኡ። እዋ። ንስኻ ትሓስቦ ግን ኣብ ኣስመራ ክንደይ ሰብ እዩ ክጠፍእ? እዋ። ብሰራዊት ዋላ ብህዝቢ? ያ። ክንደይ ሰብ እዩ ክጠፍእ? ሽዑ ናብ ሓሳብ ትኣቱ። ከመይ እዩ ከምኡ ናትካሲ? እቲ ሓጎስና ንምንታይ ይምለስ ናብ ከምኡ ሓሳብ እዩ ትወክል? ቀሊል ኣይኮነን። ምክንያቱ ናጽነት ብክንደይ መስዋእትን ስንክልና ዝመፀት፣ ብፍላይ ካብቲ ብዓብዩ ብገዚፉ እንዲና ንገልፆ ዘለና፣ ኣብ ሃንደሳ ከዓ ብፍላይ እቲ ኣተኩርና ክንዛረብ ከለና፣ ሃንደሳ ዓብዪ ኣበርክቶ ዘበርከተ ክፍሊ ኣሃዱ እዩ። ክንደይ መስዋእትን ስንክልናን ዝሓለፈ ክፍሊ ኣሃዱ እዩ። ብዝያዳ ከዓ ኣብ ደገ፣ ውሑድ ኣለዉ፣ ብዙሓት ኣለዉ ሃንደሳ። ቀሊል ኣይኮነ። ኣነ ንዓኹም ከዓ ከምዚ ገይረ ኣቕሪበ እታ ሽሙ ክከብር ሲ፣ እዚ ብዙሕ ኣይተገልፀን። እዚ ሓደ ባሕሪ ብጭልፋ ቁርተይ ኢና ገሊፅና ዘለና። ብዙሕ ኣይተብለን ኣይገለፅናን ኣለና። ቀሊል ኣይኮነን ዳዊት፣ ከምኡውን ልኡል። ኣብ ካልእ ግዜ ግን በብውልቅኹም ከዓ ብዝሰፍሕ፣ እዚ ብሓባራዊ ማለት እዩ፣ ናይ ሓባራዊ ዕላልና ንዕልል ዘለና፣ ሓባራዊ ዕላልና ጌርና ዘለና። ኣብ ቀፃሊ ግን በብውልቅኹም ከዓ ታሽሙ ንገብረሉ እውን ተዘክሮታት ክህልወኩም ስለ ዝኽእል ብኡ መንገዲ ክነብል ኢና እሞ ዝተረፈ ትብልዎ እንተለኩም ንእሽተይ ዕድል ክበኩም፣ ብኣኻ ልኡል፣ ዳዊት። ደሓን፣ ዳዊት፣ ዋ። እዛ መፅሓፍ ኣይተረሰ። ዝተረፈ፣ እወ፣ ዝተረፈ ብኣኻ ክነብላ እሞ። ናይ ገይ ሓዘል እያ ክዘራይሽ፣ ናይ ሙዚቃ እያ ዝተረፈ። እው፣ ዓብዪ፣ ዓብዪ፣ ዓብዪ እምበር፣ ልኡል ቀሊል ኣይኮነን። ካብ ዝለዓለ ቀሊል ኣይኮነን እኮ እሞ። ምክንያቱ ንሳ ጥራሕ ኣይኮነን። ንሕና ከማን ክንደይ ረሲዕና ኣለና። ክንደይ ክንዝክሮ ዝግባኣና ዝረሳዕና ኣለና። ቀሊል ኣይኮነን ናይ ሃንደሳ ጉዳይ። ዳዊት፣ ሕፅር ዝበለ መደምደምታ ክትገብረላ። እወ፣ ሕጂ እንታይ መስለካ፣ ከምቲ ዝበልካዮ እንዲ በረይ፣ እወ። ክንደይ ደየልዓልናዮም፣ ክንደይ ሕጂ ኣብቲ ምውፃእ ነታዊ ኣድሂብና ኢና፣ እቲ ስራሕ እወ፣ ነታዊ ኢና። እወ፣ እወ፣ እወ። ኣብ ኩናት ከ እንታይ ተራ ነይርዎ ሃንደሳ? እንታይ እወ፣ ገይሩ እወ። ኣብቲ ማእኸል? ገዚፍ ኣረታሽን። ሕጂስ ስራሕና ሲ ነተኩቲ ምውፃእ ምቕባር ጥራሕ ዝመስሎ ሰብ ኣሎ። እወ። ኣብቲ ማእኸል ኩናት ታንክታት መን ይመርሐ? ሰራዊት መን ይመርሖ? እወ። እቲ ካልእ ደባይ ኣሃዱታት ገይሮሞ። እወ። ደባይ ኣሃዱታትና ከምዚ ገይሮም። ደባይ ኣሃዱታት ዝግበር እኮ ብሃንደሳ ዝካየድ ነበረ ብዙሕ ጉዳይ። ስራሕ እዩ። ስምዒታት እዩ። እያ። ቀበሌታት ከምዚ ኢለን ፈሪሰን። ከምዚ ዝበሃል ነበረ እኮ ንሕና ንኣትዎ ነበርና። እያ፣ እያ። ኩሉ እቲ ተርግእ ዝግበር ዝነበረ። እወ። ሕጂ እዚታት ኣሎ። ንኩሉ ግዜ ተተረኺብዎ፣ እወ። ኣብ ግዜ እወ፣ ምክንያቱ ናይ ሚድያ፣ ኣብ ሚድያ ከዓ ዝያዳ ከዓ እቲ ታሪክ እስከ ክውረስ ኣለዎ ኢልና ኢና ነቕርቦ ዘለና። እቲ ታሪክ ከዓ ልክዕ ብህይወቱ ብህያው እንተቐረበ እቲ ዝበለፀ ኢልና ኢና ታሽሙ ንገብሮ ዘለና። መንእሰይ ከዓ ካብዚ ዝወረስ፣ ብፍላይ ኣብቲ ደገ ከዓ፣ እቲ ኩናት ኣብ ሚድያ ኣይኮይኑ ዘሎ። ታሪክና እወ። ንክህስሱ ብዙሕ ታሽሙ ይፍተን ስለ ዘሎ፣ ሓደ ካብቲ ዕላማ ተበጊስና ዘለና እዚ ሆርን ኦፍ ኣፍሪካ ቲቪ ከዓ ነዚ ጉዳይ እዚ ታሪክ ናይ ገድሊ ስለምንታይ መንእሰያትና ደይወርስዎ ዝብል ዓይነት ስጉምቲ ሒዝና ኢና ተበጊስና። ብኡ መንገዲ ኢና ከዓ ቀፃሊ ከዓ ከምኡ ብዙሓት ኢንተርቫል ጌርና ኢና። እህ። ኣባላት ኮማንዶ፣ ኣባላት ሓይልታት፣ ብዙሓት ኢንተርቫል ገይረ ኣለኹ። ሕጂ ከዓ ብፍላይ ሃንደሳ ከዓ ኣነ ጥራሕ እየ ቀሪበ ታሽሙ ዘብልኮ፣ ብዙሕ ታሽሙ የለን ዝቐረበ። ሕጂ ከዓ ናይ ግድን ኣስመራ ከም መፀኹ ሲ ዳዊትን ልኡልን ረኺበ ናይ ግድን ዋላ ቁሩብተይ እንተዕለልኮ እኹል እዩ ከማን። እዛ ቁሩብተይ መልእኽቲ እንድሕር ከይዳ ከዓ እቲ መንእሰያት ክወርስዎ ይኽእሉ እዮም ዝብል ዓይነት ስጉምቲ ሒዘ እየ ንዓኹም ታሽሙ ኣቢለኩም እሞ ናብ ሓቂ የቐንየለይ፣ እወ፣ ቅድሚ ምብጻሕካ ግን፣ እወ። ናብ ደገ ምብጻሕካ፣ እወ። ኣነስ ካብ ደገ ጀሚርካ፣ እወ። ናብ ከባቢና ዘሎ መንእሰያት፣ እወ። ነዚ ገድላዊ ህይወት ዝሓለፈ፣ እወ። እንኳን ንዕኦም ሲ ንዓና ከማን ንረቡ ነርና ኢና። እወ። ክብለካ ዝፈልጥ ሓደ ተፈጺሙ፣ ብዙሕ ተዘርጊሑ። እወ። ስለዚ፣ ክፈልጡ ዝስቁሉ ማለት እዩ። ወይ ከዓ ጥራዞም ከም ባህልና ሒዞም፣ ወይ ከዓ ከም ባህልና ተጋዳላይ፣ ዋ፣ ናቱ ፍጻሜታት ክዘንቱ፣ እንደ ዓቐብ ዝኾነ። ኣረጋ? ከምኡ ባህሊ፣ ከምኡ ዝሓዝካ፣ እሱ ጎያ ጸጥ ኮይና እወ፣ እዚ ከዓ ክፈርስ ኣለዎ እኮ፣ እቲ እወ። ምባል ሲ ክነምፅኦ ምንም ክትረኽቦ ኣትልካ በታ ህዝቢ። ምንም ክትረኽቦ። እወ፣ እሱ እዩ እቲ ጸገም። ዕድሚኡ፣ ሕማሙ፣ እወ። ካልእ ጸገም ኣሎ። ነቲ ሰው ሓሊፉ ሲ፣ እወ። ምንም ክትረኽቦ፣ ምንም። እወ፣ ኤግዛክትሊ። ወዲና። ምን? ኤግዛክትሊ። ያ። እንታይ ይኹን፣ ያ። ክዝንተወሎም ይግባእ። ይግባእ ነይሩ። መሓዝ ግብኦ። እወ። ግን ከም ፍሉጥ ዝበሃል ዝግበሎም እወ። በጻሊ ንሃፍቶም ንህፍተይ ዝግባእ እዩ። ብዙሕ ዝሓለፈና ኣለና። እወ። ገዛ ሶፍትና ሃንደሳ ምውፃእን ክንብሎ ዘሎ ምቕባል ጥራይ ዘይኮነሲ፣ እወ። ኣብቲ ህይወት እውን ገዛ ኣብቲ ባህላዊ ምዝንጋዕን ንገብሮ ነበር። እወ። ኣብቲ ንዑ ክሕየልና ዝኽእል ነበረ፣ ባህላውን ምዝንጋዕ እወ። ብዙሕ ህይወት ዝሓልፍ፣ ብዙሕ ዋዛ ዝሓልፍ። እወ። ቀሊል ኣይኮነን፣ ያ፣ ቀሊል ኣይኮነን። ደስ ኣይስ ብእግሪ ጉዕዞ እንዳትብል። እወ። እታ መኪና ንፈልጣ ኢና ነርና። ብፍላይ ኣብ ባርካ ሲ፣ ነየናይ ሰጢጥካ፣ ነየናይ ብእግሪ እዩ። እወ፣ እግሪ እዩ። እግሪ ጉዕዞ እዩ። ዋላ ከም ፀጋማ እወ። ገለገለ ኣውቲስታታት ሲ፣ ኣብዚ ናይ በዓል ሃወሻይ ፅርግያ ገለ። እወ። ተማሪና ባኽቶም፣ ስሙ ደኣ ብእግርኩም ኣይሰልጠኩምን እሞ። እወ። ያ፣ ቀሊል ኣይኮነን፣ እወ። ዳዊቶም፣ ከምኡውን፣ ልኡል፣ ደሓን ኣብ ቀጻሊ፣ ስፍሕ ዝበለ መደባት ክንገብረሉ ኢና። ጸገም የብሉን። ዝኸበርኩምን ዝኸበርክን ተኸታተልቲ ሆርን ኦፍ ኣፍሪካ ቲቪ፣ ንሎሚ ምስ ብጻይ ዳዊት ከምኡውን፣ ልኡልን ዝነበረና ዕላል ብፍላይ ኣብ ሃንደሳ ዘተኮረ፣ ኣብዚ ወዲእና ኣለና። ንቐጻሊ፣ ስፍሕ ዝበለ ዕላላት መደብ ጌርና ከዓ ክንቀርብ ስለ ዝኾንና ደሓን ቀንዩ። ቻው። Welcome to Horn of Africa TV. Please subscribe, like, comment and share.